እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና ኣቦና። ኣዴና ኤልሳቤጥ፣ ክፍልታት ጸሎት። ኣዴና ኤልሳቤጥ፣ ሚት ኢኽን ዘለኽን? ሚት እያ ደላ ወኒ፣ ሕራይ። ሕጂ ስማዕ ኣሎ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕጸኒ። ስብሃት ንኣብን ንወልድን መንፈስ ቅዱስን ይኹን፣ ኣሜን። ቃለ ህይወት የስምዓልና ኣዴና ኤልሳቤጥ። ሓብትና ረዘነት፣ መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውን። እሺ፣ ከመይ ኣምሲኹም? እግዚኣብሔር ይመስገን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ ከይ ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እንዳወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ፣ ይቕረ በለለይ እብል ኣለኹ። እዘኒ ወዘልፈኒ ወለዓለመ ዓለም። ኣሜን። ቃለ ህይወት የስምዓልና ረዘነት ሓብትና። ኣሜን። መምህር ሳራ፣ ወንጽሕቲ ድንግል። ሕራይ ኣቦይ መሪጌታ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ህሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓብትና ኣስሊ፣ ኦ ጎይታ በዛ ለይቲ እዚኣ ንዓ እሞ። ሕራይ። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኣሜን። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክቡር ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣሜን። ኣዒንትና ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ኣምላኽና መድሓኒና፣ ኦ ተስፋ ኩላ ምድሪ፣ ተስፋ ኩላ ወሰን ምድሪ፣ ስምዓና። ኣሜን። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቅበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረና። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃልና። ኣሜን። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብያየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽበ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ኣሜን። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋ በረኸት ምስጋና ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻ ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእ። ኣሜን። ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ደሞ ለይቲ ለይቲ ነዘንቱ። ሃሌሉያ። ኣሜን። ቃለ ህይወት የስምዓልና። ኣሜን ኣቦና። ውዳሴ ስሉስ ቅዱስ ሓብትና ሃረገወይን። ኣብዚ ጥዑም ቦታ ዘለኹ ኣቦና፣ ሶሪ። ሕራይ፣ ሕራይ፣ ደሓን፣ ሕራይ። ሓብትና ሙሉ ውዳሴ ስሉስ ቅዱስ። ኣለኹ። ከመይ ቀኒኹም ኩልኹም? እግዚኣብሔር ይመስገን፣ እግዚኣብሔር ይመስገን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ኣሜን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ንወድን ንመንፈስ ቅዱስን ሎምን ንኹሉ ሳዕ ንዘለኣለም ኣለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። መሓረና ኦ ጎይታ፣ መሓረና ኦ ጎይታ፣ መሓረና ኦ ጎይታ፣ ባርኸና ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምእንተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ሓብትና ስምረት ምስጋና ንቅድስት ድንግል ማርያም። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ይለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነ ኣማላዲት ሓጢኣትና ምእንቲ ሓድገልና ተዘከርልና። ቃለ ህይወት፣ ቃለ ህይወት የስምዓልና። ኣሜን። ጴጥሮስ ፋሚሊ መእተዊ ጸሎተ ሃይማኖት። ከመይ ውዒልኩም? ቃለ ህይወት የስምዓልና። እግዚኣብሔር ይመስገን። ሰማይነሽ ሓብትና ከመይ ውዒልኪ? እግዚኣብሔር ይመስገን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ኸዓ ነፍስናን ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያ ሞጎሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጢኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት፣ ቃለ ህይወት የስምዓልና ሓብትና ሰማይነሽ። ሓውና ሳሙኤል ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ኦ ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኦ፣ ቅዱስ ቅዱስ ኣላ። ሕራይ። ሓብትና ረዘነት ቅዱስ ቅዱስ። ሓብትና ረዘነት። ሓረገወይኒ ጥዕመኪ ድዩ? ኦኬ፣ ረኺበያ ኣለኹ ሕጂ። ሕራይ፣ ቀጽሊ፣ ቀጽሊ። እሺ። ረዘነት ሓብትና። እሺ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጌታ ይቕረ በለልና። ኦ ጌታ ከም ምሕረትካ ደኣ እምበር ከም ተግባራትና ኣይኹን። በከመ ምሕረትከ አምላክነ። ወአኮ በከመ አበሳነ። በከመ ምሕረትከ አምላክነ። ወአኮ በከመ አበሳነ። በከመ ምሕረትከ አምላክነ። ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገምና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ብሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ዘለካ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን፣ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻን ርሕሩሕን፣ እቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር፣ ሞቱ ዘይትደሊ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና ምስጋና፣ ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና፣ ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብጥብኣትን በንቃድዎን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና ከም ፍቓድ እግዚኣብሔር፣ ኣብቲ ፍርሃት እግዚኣብሔር ንምንታይ ይጠቅም ወይ ጥቕሚ ፍርሃት እግዚኣብሔር ዝብል ኣርእስትና፣ ክሳብ ካብ መበል 20 ጀሚርና ማለት እዩ። መበል 20 ንኡስ ኣርእስቲ እንታይ ይብል ነይሩ? ካብ ፈተና የውፅኣካ። ንኣምላኽ ዝፈርሕ ሰብ ንእግዚኣብሔር ስለ ዝፈርሐ ኣምላኽ ከኣ፣ እቲ እተኣመኖ ኣምላኽ ከኣ ካብ ፈተና የናግፎ ዝብል ርኢና። መበል 21 ኣብ ዝኽሪ ኣምላኽ ትነብር። ኣብ መዘከርቲ ኣምላኽ፣ ኣብ ዝኽሪ ኣምላኽ ዝነብር፣ ንኣምላኽ ዝፈርሕ ሰብ ኣብ መጽሓፍ ኣምላኽ፣ ኣብ መደብ ኣምላኽ ዝኩር ይኸውን። ኣብ ዝኽሪ ኣምላኽ እንተሊኻ ኸኣ ኣብ ኩሉ እቲ በረኸታት ኣለኻ ኢሉ። ብድሕሪኡ ዝረኣናዮ 22 መላእኽቲ የሰንዩኻ። ቅዱሳን መላእኽቲ ዘሰነይዎም ኣገልገልቲ እግዚኣብሔር ካብ ነቢያት ጀሚሩ፣ ካብ ቅዱሳን፣ ካብ ሃዋርያት፣ ካብ ሰማዕታት፣ ብዝርዝር ኣቐሚጥዎ ኣሎ ማለት እዩ። መበል 23 ቤትካ ይሰርሓልካ። እግዚኣብሔር ቤትካ ይሰርሓልካ። ነቶም ንእግዚኣብሔር ዝፈርሑ ቤት ይኾኖም፣ ዕቑባ ይኾኖም። ካብ ሃሩር፣ ካብ ቁሪ፣ ካብ ህቦቡላ፣ ካብ ማዕበል፣ ካብ ኩሉ ብዓለምን ብሰይጣንን ብዝመጽእ ነገር ከኣ መዕቆቢ ይኾኖም ኢሉ። ሎሚ ከም ፍቓድ እግዚኣብሔር ንሪኦ፣ መበል 24 ንኡስ ኣርእስቲ ግብሪ እግዚኣብሔር ነዘንቱ ኢሉ። እግዚኣብሔር ኣብ ህይወትና ኹን ኣብ ከባቢና ኹን ብዝገብሮ ነገር ምስ ረኣና መሰኻክር እግዚኣብሔር ንኸውን። ምዝንታው ማለት ምምስካር ማለት እዩ። ክብሪ እግዚኣብሔር ነስተንትን ወይ ነዘንቱ። ይረአ ኣሎ ድዩ እዚ? ሕራይ? እወ፣ ይረአ ኣሎ ኣቦና። ኣቤት? ይረአ ኣሎ። ጽቡቕ ኣሎ፣ ይረአ ኣሎ። ሕራይ፣ ሕራይ፣ ሕራይ ትምኒት ሓብትና፣ እግዚኣብሔር ይደግፍኪ። ኩሎም ሰባት ከኣ ይፈርሁ፣ ግብሪ ኣምላኽ ድማ የዘንትዉ፣ ንዕይኡ እውን ከስተብህሉ ወይ ከስተንትኑ እዮም ኢሉ። መዝሙር ዳዊት 64፣ ኩሎም ሰባት ከኣ ይፈርሁ፣ ንግብሪ ኣምላኽ ድማ ከዘንትዉ፣ ንዕይኡ እውን ከስተውዕሉ እዮም። መሪሕ ጥቕስና የነጽረልና ከም ዘሎ፣ ኣብ ልቡ ፍርሃት እግዚኣብሔር ናይ ዘሕደረ ሰብ ቀዳማይ ተግባር ንዕዮን ተግባርን ናይ ኣምላኽ ምስትንታንን ምስትውዓልን፣ ብዘስተውዓሎ መጠን ከኣ ንዕኡ ምዝንታውን ምንጋርን እዩ። ንፍርሃት እግዚኣብሔር ካብ ልቡ ዘርሓቐ ሰብ ግና፣ ኣሽንኳይ ንግብሪ እግዚኣብሔር ከስተውዕሎን ከዘንትዎንሲ፣ እግዚኣብሔር ብቐንዱ እኳ ትዝ ኣይብሎን እዩ። ካብዚ ከምዚ ሰውረና እግዚኣብሔር። ንሓደ ነገር ኩሉ ልብኻን ኣእምሮኻን ኣብኡ ኣውዲቕካ ከተስተንትኖ፣ ከተጽንዖ፣ ክትምርምሮ እንተኾንካ፣ ንዕኡ ምፍላጥካ ኣዝዩ ብርቱዕ ሓጎስ ዝፈጥረልካ ክኸውን ኣለዎ። ዘየሐጉሰካ እንተኾይኑ ግን ክትዝክሮ፣ ሰባት ከዘንትዎ ከለዉ ክትሰምዖ እውን ኣይትደልን ኢኻ። መዝሙር ዳዊት 92 ቁጽሪ 4ን 6ን፣ መዝሙር 111 ቁጽሪ 2 ክሳብ 3፣ ቁጽሪ 7 ክሳብ 8። እዚ ግብርታት እግዚኣብሔር ንዘይምስትውዓልና፣ ንዘይምዝንታውን ኣብ ዓይኒ ኣምላኽ ዝዓሸወ ሰብ ኣብ ብዙሕ ምድራውን ማሕበራውን ጉዳያት ኣዝዩ ሊቅ፣ ኣዝዩ እውን ለባም ክኸውን ይኽእል እዩ። እንተኾነ ኣብ ግዝያዊ ጉዳያት ለቢሙ ኣብቲ ዘለኣለማዊ ጉዳያት ግና ዝዕሹ ሰብ በየናይ መለክዒ እሞ ለባም ኢልካ ክስመ ዝከኣል? ኤርምያስ ምዕራፍ 2 ቁጽሪ 33፣ ኤርምያስ ምዕራፍ 4 ቁጽሪ 22፣ ኤርምያስ ምዕራፍ 5 ቁጽሪ 4 ክሳብ 5፣ ከምኡውን ካልእ ተወሰኽቲ ጥቕስታት ኣለዎ። እቶም ከም ልቢ ኣምላኽ ዝበለ ልቢ ዝነበሮም ቅዱስ ዳዊት ግና፣ ይቕሬታ፣ እቲ ከም ልቢ ኣምላኽ ዝበለ ልቢ ዝነበሮ ቅዱስ ዳዊት ግና ከምዚ ይብል ነበረ፣ ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። መዝሙር ዳዊት 139 ቁጽሪ 14፣ ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። መንፈሱ ኣብ ዝደኸመሉ ኣጋጣሚታት ንኽብርትዕን ንኽትንስእን ካብ ዝወስዶም ኣገደስቲ ስጉምትታት ሓደ ናይ ቀደም መዓልታትን ንኹሉ ግብርታት እግዚኣብሔር ምሕሳብን ምስትንታንን እዩ። መዝሙር ዳዊት 143 ቁጽሪ 4ን 5ን፣ ምዕራፍ 77 ቁጽሪ 10 ክሳብ 12። ግብርታት እግዚኣብሔር ምዝንታው ትእዛዝ እምበር ምርጫ ኣይኮነን። ደስ እንተኢልካ ኣዘውቲርካ እተዘንትዎ፣ ቅጭ እንተመጺካ ድማ እትሓድጎ፣ ኣብ ናትካ ውልቃዊ ስምዒት ዝምርኮስ ውሳነ ኣይኮነን። መዝሙር ዳዊት 96 ቁጽሪ 3፣ መዝሙር ዳዊት 105 ካብ 1 ክሳብ 2። እግዚኣብሔር ብዛዕባቶም ድግስ ንምግባር ዝተግሁን ዝሃልኩን፣ ኣብ ማእኸልቲ ድግሶም ግና ንሓንቲ ካልኢት እኳ ንተግባር ኣምላኽ ክሓስቡ ዘይደልዩ ሰባት ኣዝዩ ከም ዝጉህየሎም፣ ወይለኹም ኢሉ ከም ዝጠልቐሎም ተጻሒፉልና ኣሎ። ትንቢት ኢሳያስ ምዕራፍ 5 ቁጽሪ 11 ክሳብ 14። እግዚኣብሔር ነቶም ንግብሩ ንኸየስተንትንዎን ንኸየዘንትዎን ዝነዓቕዎ ሰባት የፍርሶም እምበር ኣይሃንጾምን እዩ። መዝሙር ዳዊት 28 ቁጽሪ 5። እቲ ብፍርሓቱ ሃብታም ዝኾነ ቅዱስ ዳዊት ግና ንግብርታት እግዚኣብሔር ምዝንታው ከም ተልእኾ ህይወቱ ገይሩ ይወስዶ ነበረ። መዝሙር ዳዊት 40 ቁጽሪ 9 ክሳብ 10። ቅዱስ ዳዊት ነዚ ቅኑዕ ተግባር እዚ ዝመረጸ ግብሪ እግዚኣብሔር ናይ ምዝንታውን መዘዝ ጽቡቕ ገይሩ ስለ ዝፈለጠ እዩ። ክደግማየ፣ ቅዱስ ዳዊት ነዚ ቅኑዕ ተግባር እዚ ዝመረጸ ግብሪ እግዚኣብሔር ናይ ዘይምዝንታው መዘዝ ጽቡቕ ገይሩ ስለ ዝፈለጠ እዩ። እቲ ብዓይኒ ኣምላኽ ዓሻ ዝኾነ ሰብ ግና ናብዚ ሳዕቤን ዝመጠኒኑ እዩ ዝኣቱ። ህዝቢ እስራኤል ነቲ ብዓይኖም ዝረኣይዎ ንዓታቶም ዝተገብረሎም ግብርታት ይትረፍ ከዘንትውዎ፣ ነዛ ክዝክርዎ እኳ ፍቓደኛታት ኣይነበሩን። መዝሙር ዳዊት 78 ቁጽሪ 11፣ ቁጽሪ 14፣ መዝሙር ዳዊት ምዕራፍ 106 ቁጽሪ 13። ክዝክርዎን ከዘንትውዎን እምበር ከይርስዕዎ ብርቱዕ መጠንቀቕታ ሂብዎም ክንሱ እዮም ምእዛዝ ዝኣበዩ። ዘዳግም 4 ቁጽሪ 9። ቅዱስ ዳዊት ነቲ ምስ ኣንበሳን ድብን ክገጥም ከሎ እግዚኣብሔር ዝገበረሉ ግብርታት ስለ ዝዘከረ እዩ ንጎልያድ ክገጥመሉ ትብዓት ዝረኸበ። ቀዳማይ ሳሙኤል ምዕራፍ 17 ቁጽሪ 33 ክሳብ 37፣ ቁጽሪ 45 ክሳብ 47። ንሱ ብህይወት ክነብርን ዕድሚኡ ክነውሕን ዝመርጽ ዝነበረ ግብርታት እግዚኣብሔር ምእንቲ ከዘንቱ እዩ። መዝሙር ዳዊት 71 ቁጽሪ 15 ክሳብ 18፣ 73 ቁጽሪ 28፣ ምዕራፍ 89 ቁጽሪ 1፣ መዝሙር 118 ምዕራፍ ቁጽሪ 7፣ ይቕሬታ። ግብርታት እግዚኣብሔር ካብ ብዝሑን ርሕቀቱን ዝተላዕለ ንኹሉ ክትፈልጦን ከተዘንትዎን ኣይከኣልን እዩ። ዋላ ነቲ እትፈልጦ እውን ብዋጓጎ ብምቃል እምበር ብምልኣት ስለ ዘይትፈልጦ ብብቕዓት ክትገልጾ ኣይከኣልን እዩ። ቅዱስ ዳዊት ነዚ ሓሳብ እዚ ከም ዝግባእ ተንቲንዎን ኣሚኑሉን እዩ። ተረዲእዎን ኣሚኑሉን እዩ። ምዕራፍ 40 ቁጽሪ 5፣ ምዕራፍ 106 ቁጽሪ 2፣ ምዕራፍ 139 ቁጽሪ 17 ክሳብ 8፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። ኣብ ልብኻ ፍርሓት እግዚኣብሔር ከም ዘሎካ ከተረጋግጽ፣ ንግብርታት እግዚኣብሔር ክፈልጥ፣ ከስተንትን፣ ከዘንቱ ዝፈቱ፣ ከም ተልእኾ ህይወቱ ገይሩ ዝወስዶ ኣእምሮን ቅዲ ህይወትን ምስ ዝህልወካ እዩ። መዝሙር ዳዊት 84:5፣ መዝሙር ዳዊት 119 ቁጽሪ 148። ነፍሳት ትረብሕ። ኣትን ኣንስቲ ነቲ ገለ ቃል ዘይእዘዙ ሰብኡት እንተ ኣለውኽን፣ ነቲ ፍርሓት ኣምላኽ ዘለዎ ንጹህ ኣኻይዳኽን ምስ ረኣዩ፣ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ቀዳማይ ጴጥሮስ ምዕራፍ 3 ካብ 1 ክሳብ 2። መሪሕ ጥቕስና ኣነጺሩልና ከም ዘሎ፣ እቲ ብፍርሓት እግዚኣብሔር ዝተደረኸ ንጹህ ኣካይዳ፣ ብስብከት ቃል ኣምላኽ ክርታዕ ንዘይከኣለ ተሪር ናይ እምኒ ልቢ ክሰብርን ክረትዕን ዘኽእሎ ብርቱዕ ሓይሊ ኣለዎ። ኣብ መድረኽ ደይቡ እግዚኣብሔር ከምዚ ኢሉ ክሰብኽ ወይ ኣብ ቤተ መቕደስ ኣትዩ ስጋ ወልደ እግዚኣብሔር ዘዳሉን ዝቖርብን ውሉደ ክህነት ምስቲ ሓፈሻዊ ቁጽሪ ናይቲ ጉባኤ ብምንጽጻር ኣዝዩ ውሑድ እዩ። ብርግጽ ብትኽክል ቃል እግዚኣብሔር ንኽትሰብኽ ወይ ክትቅድስ ግድን ኣብ ቤተ ክርስቲያን ጥራይ ኣይኮነን። ኣብ ዝኾነ ይኹን ግዜን ቦታን ብዘይካ ቅዳሴ ዋላ ምስ ሓደ ሰብ ጥራሕ እኳ ይኹን ብዛዕባ ወንጌል ክትነግር ወይ ክትገብር ትኽእልን ይግባኣካን ከኣ እዩ። ፍርሓት ኣምላኽ ብዝመልኦ ንጹህ ኣኻይዳ ናይ ምስባኽ ዕድልን ግዴታን ግና ንኣገልገልቲ ቤተ ክርስቲያን ኮነ ንምእመናን ብማዕረ ዝተዋህበ ጸጋ እዩ። ሃዋርያ ቅዱስ ያዕቆብ፣ "ዝገድድ ፍርዲ ከም እንቕበል ፈሊጥኩም መብዛሕትኹም መምህራን ኣይትኹኑ" ብምባል፣ ኣገልግሎት ቃል ፍርድን ዕዳን ዘሰክም ኣገልግሎት ምዃኑ ክገልጸልና እዩ። ያዕቆብ ምዕራፍ 3 ቁጽሪ 1፣ ማቴዎስ 23 ቁጽሪ 3 ክሳብ 4፣ ገላትያ ምዕራፍ 6 ቁጽሪ 13፣ ከምኡ እውን ተወሳኺ ጥቕስታት ኣለዎ። ብግብራዊ ወዲ ምስባኽ ግና ኣብ ዝባንካ ዝተጻዕነ ዕዳ ዘቕልል እምበር ክንዲ በሰር እትኸውን ዕዳ እኳ ዘሰክም ኣይኮነን። እቲ ዘሕዝን ግዳ ነቲ ፍርድን ዕዳን ዘሰክም ናይ ቃል ስብከት እምበር ነቲ ዕዳ ዘቕልል ግብራዊ ስብከት ፈጺምና ኣቓልቦ ዘይንህቦ ምዃንና እዩ። ጎይታን ሃዋርያቱን ግና ነዚ ረታዒ ግብራዊ ስብከት ወርቲ ክጥቀሙሉ እዮም ተገሊጾምልና። ማቴዎስ ምዕራፍ 5 ቁጽሪ 16፣ ቀዳማይ ጴጥሮስ ምዕራፍ 2 ቁጽሪ 12፣ ቀዳማይ ጴጥሮስ ምዕራፍ 3 ቁጽሪ 16 ክሳብ 17፣ ቲቶ ምዕራፍ 2 ቁጽሪ 4 ክሳብ 10። ቃል እግዚኣብሔር ብጥበብ ተመሪሕካ ተዋጋእ ክብለና ከሎ፣ ብፍርሓት ኣምላኽ ተመሪሕና ብግብራዊ መገዲ ንሰይጣንን ምህዞታቱን ፍሕሶታትን ክንዋጋእ እዩ ዘመልክተልና ዘሎ። ካብ ኢድ ሰይጣን ነፍሳት ንኽትማርኽ ክትረብሕን እትኽእል በዚ በኹሪ ኩሉ ጥበባት እዩ። ምሳሌ 11:30፣ ምዕራፍ 20 ቁጽሪ 18፣ ምዕራፍ 24 ቁጽሪ 6። እቶም ፍርሓት እግዚኣብሔር ዘይነበሮም ፈሪሳውያን ብባሕርን ምድርን ዘይሮም ብዙሕ ጽዒሮም ካብ ኣህዛብ ናብ እምነት ኣይሁድ ዝኣተዉ ሓደስቲ ነፍሳት ማለት ጵሮሰሊት ይረኽቡ እኳ እንተነበሩ፣ ዕጽፊ ወይ ካዕበት ናይቶም ደቂ ገሃነም እምበኣር ደቂ መንግስተ ሰማያት ይገብርዎም ኣይነበሩን። ምኽንያቱ ድማ ብኣፎም ይብሉ እምበር ፈጺሞም ዘይገብሩ ስለ ዝነበሩ እዩ። ማቴዎስ 23 ቁጽሪ 3 ክሳብ 4፣ ከምኡውን ቁጽሪ 15። እዚኣቶም ካብ ነፍሳት ረቢሖም ክትብሎም፣ ነፍሳት ለኪሞም ክትብሎም እዩ ዝቐልል። ሎሚ እውን እንተኾነ፣ እቶም ብናይ ፍርሃት እግዚኣብሔር ዘገልግሉን ብግብራዊ መገዲ ዘይሰብኩን ኣገልገልቲ፣ ደጌታት ገሃነም ዘጻብብ እምበር፣ ንመንግስተ ሰማያት ዝበቅዕ ወለዶ ከፍርዩ ኣይክእሉን እዮም። መዛግብትና ኾነ መናብር ቤተ ክርስቲያን ብሰባት ስለ ዝመልአ ጥራሕ፣ ንኣምላኽ ዝኾኑ ሰባት ረቢሕና ከብለና ኣይክእልን እዩ። ክነጆ እታ ጸባብ ማዕዶ ዝተርፍ ብምኹሕኳሕ ኣእዳው ዝደሊ እምበር፣ ኪኖ እቲ ጸባብ ደገ ሓሊፉ፣ ስየ ዓቲሩ፣ መዝሙር ናይቲ ገንሸል ክዝምር ዝበቅዕ ወለዶ ዘየፍረዩ ኣገልገልትን ኣብያተ ክርስቲያንን ብዕዳ ደም ክርስቶስ፣ ብዕዳ ደም ናይቲ ድራር ገሃነም ዝኾነ መጓሲኦም ክሕተቱ እዮም። ካብዚ ከም ዝሰውረና እግዚኣብሔር። ሃዋርያ ቅዱስ ጳውሎስ ብፍርሃት እግዚኣብሔር ተደሪኹ ብቓልን ብግብርን ክኢላ ወይ ብልሓተኛ ሃዋርያ ኮይኑ ስለ ዘገልገለ፣ እቶም ንሱ ዘገልገሎም ሰባት ኣብ መንግስቲ ኣምላኽ ከእትውዎ በቒዖም፣ ኣብ ቅድሚ ጎይታ ትምክሕቱን ሓጎሱን ክገብሩን ከም ዝኾንዎ ርጉጽነት ይስምዖም ነበረ። ቀዳማይ ተሰሎንቄ ምዕራፍ 2 ቁጽሪ 14 ክሳብ 16፣ ቀዳማይ ተሰሎንቄ ምዕራፍ 2 ቁጽሪ 19 ክሳብ 20፣ ግብረ ሃዋርያት ምዕራፍ 20 ቁጽሪ 26 ክሳብ 37 ክሳብ 35፣ ከምኡውን ተወሳኺ ብዙሕ ጥቕስታት ኣለዎ። ጎይታናን መድሓኒናን የሱስ ክርስቶስ ባዕሉ ብቓልን ብግብርን ዘስተምህር ከኣሊ ምንባሩ፣ እቶም ብሞቱ ተስፋ ቆሪጾም ናብ ኤማሁስ ዝምለሱ ዝነበሩ ደቀ መዛሙርቱ መስኪሮምሉ እዮም። እቲ ብቓልን ብግብርን ከኣሊ ምዃኑ ድማ ኣብ ቅድሚ ኣምላኽን ኣብ ቅድሚ ሰብን ኣብ ቅድሚ ኩሉ ህዝብን ነበረ። ሉቃስ ምዕራፍ 25 31 ክሳብ 38፣ ምዕራፍ 14 ካብ 10 ክሳብ 11። እምበኣር ነፍሳት ክንረብሕ ዘኽእለና ጥበብ ፍርሃት እግዚኣብሔር ካብ ኮነ፣ ብእኡ ርእስና ነጥብብ። ምኽንያቱ ብቓል ኮነ ብግብሪ ነቲ ቃል ሓቂ ክንሰብኽን ንልቢ ሰባት ክንረትዕን ኣካይድኦም ክንልውጥን ደቂ መንግስቲ ኣምላኽ ክንገብሮምን ዘኽእለና ንሱ እዩ። ክብሪ ንዝኽሪ ስሙ ይኹን። ሳዕቤን ንእግዚኣብሔር ዘይምፍራሕ። ሕራይ ኣብ 11.3 ኢና ዘለና። ኣብ ክንደይ ኢና ጸኒሕና? 11.12። እዚ ኣብ ዝሓለፈ ግዜና ርኢናዮ ነርና። እዚ ምዕራፍ እዚ ብዝተኻእለ መጠን ከኣ ርኢ ኣቢልናዮ ክንሓልፍ ኢና። ሽዑ እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ፣ እግዚኣብሔር ከኣ ጽን በለ፣ ሰምዐ እውን። ነቶም ንእግዚኣብሔር ዝፈርሑን ንስሙ ኸኣ ዝሓስቡን ዝኸውን መጽሓፍ መዘከርታ ኣብ ቅድሚኡ ተጻሕፈ። በታ ኣነ ዝገብረላ መዓልቲ ንሳቶም ገንዘበይ ክኾኑኒ እዮም። ኣነ ኸኣ ከምቲ ወላዲ ነቲ ዘገልግሎ ውሉዱ ዝንሕፎ ክንሕፎም እየ። ንስኻትኩም ድማ ከም ብሓድሽ ነቲ ኣብ መንጎ ጻድቕን ረሲእን ኣብ መንጎ እቲ ንኣምላኽ ዝግዝኦን ዘይግዝኦን ዘሎ ፍልልይ ክትርእዩ ኢኹም። ሚልክያስ ምዕራፍ 3 ቁጽሪ 16 ክሳብ 18። መሪሕ ጥቕስና ኣመልኪቱልና ከም ዘሎ፣ ኣብ መንጎ ንእግዚኣብሔር ዝፈርሕን ዘይፈርሕን ሰብ፣ ኣብ ዓይነት ናይ ህይወቶም ኮነ ኣብ ናይ ወጻኢ ትዕድልቶም ኣዝዩ ዓቢ ፍልልይ ኣሎ። ንእግዚኣብሔር ምፍራሕን ዘለዎ ረብሓ ብስፍሓት ተማሂርናዮ ኣሎና። እቲ ንእግዚኣብሔር ዘይምፍራሕ ከኣ ማዕሪኡ ኣዕናዊ ዝኾነ ሳዕቤናት ከም ዝህልዎ ርእሰ ግሉጽ እዩ። ከምቲ ህዝበይ ሰኣን ፍልጠት ይጠፍእ ኣሎ ዝብል ቃል ተጻሒፉልና ዘሎ፣ ንእግዚኣብሔር ናይ ምፍራሕ ረብሓን ክብርን ሰኣን ምፍላጡ እንተዘይኮይኑ፣ ንፍርሓት እግዚኣብሔር ዝመርጾ ሰብ ክህሉ ኣይምኸኣለን ነይሩ። እቲ ብዘይ ፍርሓት እግዚኣብሔር ክመላለስ ዝመርጽ ሰብ እኹል ፍልጠት ስለ ዘይረኸበን ብርሃን ወንጌል ምእንቲ ክግለጸሉ እቲ ኣምላኽ እዛ ዓለም እዚኣ ዝኾነ ሰይጣን ነቲ ነዒንቱ ስለ ዘዕሮን እዩ ነዚ ቃል ኣሰቃቂ ህይወት እዚ ዝመረጾ። ቀዳማይ ቆሮንቶስ ምዕራፍ 4 ቁጽሪ 3 ክሳብ 4፣ ምዕራፍ 3 ቁጽሪ 3 ክሳብ 14፣ ሮሜ 11 ቁጽሪ 7። ብዛዕባ ሳዕቤን ክንዘራረብ ዘድልየና ሰብ ነቲ ሳዕቤን ፈሪሑ ፍርሓት ኣምላኽ ክመሃር እቲ ዝበለጸ ምርጫ ስለ ዝኾነ ኣይኮነን። ምኽንያቱ እቲ ሳዕቤን እንተዘይህሉስ ቀዳማይ ምርጭኡ ሓጢኣት እምበር ጽድቂ ዘይምዃኑ ከረጋግጽ እዩ። እታ ሳዕቤን ዋላ ንግዜ እውን ትኹን ካብ ምኽሪ ኣእምሮኡ ምስ እትሃስስ ከም ሄዋን ናብታ ክልክልቲ ኦም ኢዱ ንምዝርጋሕ ድሕር ኣይብልን እዩ። ሰብ ንፍርሓት ኣምላኽ ብረብሓታቱ ዘይኮነስ ንሳዕቤናቱ ብምፍራሕ ጥራይ እዩ መሪጽዎ። ብማዕጾ ሓዲግካ ብመስኮት ክትኣቱ ከም ምምራጽ ማለት እዩ ዝቑጸር። ነቶም ዘርዚርና ዝረኣናዮም ረብሓታት ብኣንጻሩ ገልቢጥና ምስ እንሪኦም ሳዕቤናት ዘይምፍራሕ እዮም ዝኾኑ። ረብሓ ፍርሓት ኣምላኽ ምሕረት ኣምላኽን በረኸትን እንተዘይኮይኑ ሳዕቤን ዘይምፍራሕ ድማ ቁጥዓ ኣምላኽ መርገምን ይኸውን ማለት እዩ። ስለዚ ንሱ ርዱእ ኮይኑ ሕጽር ብዝበለ ኣገላልጻ፣ ይቕሬታ፣ ስለዚ ንሱ ርዱእ ኮይኑ ሕጽር ብዝበለ ኣገላልጻ ነዞም ዝስዒቦም ዝተዘርዘሩ ሳዕቤናት ጥራይ ክንመሃር ኢና። ቁጽሪ 1፣ ዝሩግ ህይወት ይህልወካ። ንኣምላኽ ዘይፈርሕ ሰብ ኣብ ኩሉ መዓልትኡ እንታይ ይኸውን? ዝሩው ይኸውን። ካብዚ ከም ዝሰወረና እግዚኣብሔር። ሕራይ። ይቕሬታ። ንእግዚኣብሔር ዘይፈርሕ ህይወት ዝሩግ ህይወት ይህልወካ። ኣታ ወዲ ሰብ፣ ቤት እስራኤል ኣብ ሃገሮም ከለዉ ነታ ሃገር ብመገዶምን ግብሮምን የርክስዋ ነበሩ። መገዶም ኣብ ቅድመይ ከም ርኽስቲ ጽግያት ሰበይቲ ነበረ። ከም ርኽሰት ጽግያት ሰበይቲ ነበረ። ሕዝቅኤል 36 ቁጽሪ 17። እዚ ኣብ መሪሕ ጥቕስና እግዚኣብሔር ንርኽሰትን ዝርገትን ህዝቢ እስራኤል ንምግላጽ ተጠቒሙሎ ዘሎ ኣገላልጻ፣ ንመገዲ ናይቶም ካብ ፍርሓቱ ርሒቖም ዝመላለሱ ሰባት ከመይ ከም ዝጽየፎ ዘረጋግጸልና እዩ። ቃል እግዚኣብሔር ሓጢኣት ውርደት ህዝብታት እዩ ከም ዝበለ፣ ካብ ፍርሓት ኣምላኽ ርሒቕካ እትነብሮ ህይወት ናብ ኣዝዩ ዘፈንፍን ደረጃ ህይወት ዘውርድ እዩ። እግዚኣብሔር ካብዚ ከም ዝሰውረና። ምሳሌ 14 ቁጽሪ 34፣ ሆሴዕ ምዕራፍ 9 ካብ 9 ክሳብ 10። ኣብ መጽሓፍ ቅዱስና ህይወት ናይቶም ብዘይ ፍርሓት እግዚኣብሔር ዝነብሩ ሰባት ብሰፊሕን ብተደጋግምን ተገሊጹ ኣሎ። ሮሜ 1:28 ክሳብ 32፣ ቀዳማይ ቆሮንቶስ ምዕራፍ 5 ካብ 9 ክሳብ 11፣ ቀዳማይ ቆሮንቶስ 6 ቁጽሪ 9 ክሳብ 10፣ ከምኡውን ብዙሕ መወከሲ ጥቕስታት ኣለዎ። እቲ ኣብዚ ጥቕስታት ተገሊጹ ዘሎ ዓይነት ህይወት ዘለዎም ንእግዚኣብሔር ዘይፈርሕዎን ዘይፈልጥዎን ብኣእምሮኦም ድማ ክሓስብዎ ዘይፈቕዱ ሰባት ብኣገላልጻ ሃዋርያ ጳውሎስ ሰብ ሕሱር ኣእምሮ እዮም። ሰብ ሕሱር ኣእምሮ እዮም። እቲ ንኹሉ ሰብነትና ዝእዝዞ ኣእምሮ ሕሱር እንተኾይኑ፣ ኣየናይ ኣካላት እዩ እሞ ጥዑይን ክቡርን ስራሕ ክሰርሕ ዝኽእል? ምኽንያቱ ኩሉ ነገር ካብ ምልኣት ልብና፣ ካብ ኣእምሮና እዩ ዝፍልፍል። ማቴዎስ 12 ቁጽሪ 33 ክሳብ 35፣ ምዕራፍ 7 ቁጽሪ 16 ክሳብ 18፣ መልእኽቲ ሃዋርያ ያዕቆብ ምዕራፍ 3 ቁጽሪ 10 ክሳብ 12። ኣእምሮኻ እንተ ሓሲሩ፣ ኣዒንትኻ ናብ ክፉእ ጥራሕ ይጥምታ፣ ኣእዛንካ ነውሪ ብምስማዕ ይሕጎሳ፣ ልሳንካ ክፉእን ርኹስን ቃላት ጥራይ ይዛረብ፣ ኣእዳውካ ግፍዕን ዓመፅን ጥራሕ ይሰርሓ፣ ጾታዊ ኣካላትካ ናብ ዝሙትን ዕብዳንን ይፍኖ፣ ኣእጋርካ ናብ ምፍሳስ ደም ካልእ ዓመፅን ይቕልጥፋ ወዘተ። ዘርዚርካ ዝውዳእ ኣይኮነን። ኩለንትናኻ ብነውርን ጽያፍን ባህ ይብሎ፣ ንሓጢኣትካ ድማ ባዕልኻ ተዕፍሮን ተውርዮን። ካብዚ ከምዚ ሰውረና እግዚኣብሔር። ምሳሌ ምዕራፍ 2 ቁጽሪ 14 ክሳብ 15፣ ከምኡውን ቁጽሪ 19፣ ምዕራፍ 10 ቁጽሪ 23፣ ምዕራፍ 15 ቁጽሪ 21። እግዚኣብሔር ነቶም ንዕኡ ንዒቖም ንህይወቶምን ፍቓዶምን ዝስዕቡን ዘምልኹን ሰባት ነፍሱ ትፍንፍኖም እያ። ዘሌዋውያን 26 ቁጽሪ 8ን 30ን፣ ኢሳያስ 1:10 ክሳብ 15፣ ሕዝቅኤል ምዕራፍ 16 ካብ 5 ክሳብ 9፣ ከምኡውን ተወሳኺ ጥቕስታት ኣለዎ። እዚ ናይ ሕዝቅኤል ምዕራፍ 16:5 ክሳብ 9 ጥቕሲ፣ እቶም ህዝቢ ክዳውንቶም ኣውፂኦም ብዕርቃኖም ይመላለሱ፣ ኣብ ገዛእ ደሞም ድማ ጠንቀላዕላዕ ይብሉ ከም ዝነበሩ ኣይኮነን ዝነግረና ዘሎ። ብኣንጻሩ እኳ ደኣ እቶም ነገስታት ልብሰ መንግስቶም ለቢሶም ኣብ ናይ ክብሪ ዝፋኖም ተቐሚጦም ነበሩ። እቲ ህዝቢ እውን ልክዕ ከምኡ እዩ። እቲ ከም ሰብ በዒንቲ ስጋ ዘይርአ ኣምላኽ ግና ከምቲ ኣብ መጽሓፍ ተዘርዚሩ ዘሎ ይርኢ ነበረ እዩ። ኣብ ሓድሽ ኪዳን እውን ተመሳሳሊ ኩነታት ተገሊጹ ኣሎ። ይሁዳ ሓደ ምዕራፍ እዩ ዘለዎ። ምዕራፍ 1 ካብ ጥቕሲ 22 ክሳብ 23፣ ራእይ ዮሃንስ 3:4፣ ራእይ ዮሃንስ 22:14 ክሳብ 15፣ ከምኡውን ተወሰኽቲ ጥቕስታት ኣለዎ። ኣብ መዓልቲ ምጽኣት ጎይታ ነቲ ፍርሃት እግዚኣብሔር ከም ዕሽነት እምበር ከም ጥበብ ዘይተራእዮ ሰብ መንፈሳዊ ዕርቃኑ ሽዑ ክረኣዮ እዩ። ኣኽራንን ኮረቢትን መኸወሊ ዕርቃኑ ክኾንዎ ያኢ ኣብ ልዕሌና ውደቑ ከውሉና ክብል እዩ። እግዚኣብሔር ምስትውዓል ሃበና። ራእይ ዮሃንስ ምዕራፍ 6 ቁጽሪ 16፣ ሉቃስ ምዕራፍ 23 ቁጽሪ 30፣ ሆሴዕ ምዕራፍ 10 ቁጽሪ 8። መንፈሳዊ ዕርቃን በቲ ብደም ናይቲ ገንሸል ብዝጻዕደወ ልብሲ ምድሓን እምበር ብኻልእ ክሽፈን ዝኽእል ኣይኮነን። እግዚኣብሔር ልቦናና የስፍሕ። ኢዮብ ምዕራፍ 9 ቁጽሪ 14፣ ቀዳማይ ዮሃንስ 1:7፣ ራእይ ዮሃንስ 7:13 ክሳብ 17፣ ከምኡውን ተወሰኽቲ ጥቕስታት ኣለዎ። ዝኾነ ካልእ ክርስትያናዊ ተግባር ከይተወሰኾ ንእግዚኣብሔር ከይትፈርሆን ክትፈልጦን ምውሳን ጥራሕ ከቢድ ዝርገትን ርኽሰትን እዩ። ዘዳግም 31:16፣ ዘዳግም 32:5፣ ኢዮብ 21:14። ኣብ ቀንዲ ዝርገት እምበኣር ብቐንዱ እቲ ንፍርሃት እግዚኣብሔር ዘይብልካ ምዃን እምበር እቲ ፍርሃቱ ዘይብልካ ምስ ኮንካ እትገብሮ ግብርታት ኣይኮነን። እቲ ጽዩቕ ግብርታት ውጽኢት እምበር እቲ ቀንዲ ጠንቂ ኣይኮነን። ሓደ ክፉእ ኦም ብዙሕ ክፉእ ፍረታት እንተ ኣፍረየ ብቐሊሉ ከተለልዮ ትኽእል ትኸውን። ኣጋጣሚ መኻን ኮይኑ ከይፈረየ እንተተረፈ ግና ናብ ጽቡቕ ተለዊጡ ኣሎ ማለት ኣይኮነን። ስለዚ ዓይነት ህይወትካን ፍሬኻን ብዘየገድስ ፍርሃት እግዚኣብሔር ዘይብልካ ምዃን ርእሱ ዝኸኣለ እኹል ዝርገት እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለ ቃላቱ እግዚኣብሔር ዝተመስገነ ይኹን። ብሰላም ጀሚርና ብሰላም ክንፍጽሞ ስለ ዝረዳእና ክብሪ ምስጋና ይብጽሓዮ። ናይ መዝሙር ግዜና ኣኺሉ ኣሎ። መዝሙር ዘሚርና ኸዓ ከምቲ ክንሪኦ ዝጸናሕና ካብዚ ናይ ሎማዓንቲ እንታይ ተማሂረ፣ እንታይ ኣስተንቲነ ኢልና ብሕብረት ክንርኢ ኢና። ሕራይ። ሕራይ፣ ንመዝሙር ተዳለኹም እንተለኹም። ሎሚ ንእግዚኣብሔር ብመዝሙር ከነመስግኖ፣ ብመዝሙር ከነምልኾ ትብሉ ቅድሚ ሕጂ እውን ዘሚርኩም ዘይትፈልጡ እንተኾንኩም፣ ሎሚ ንእግዚኣብሔር ብመዝሙር ከነመስግኖ፣ ብመዝሙር ከነምልኾ ትብሉ ቅድሚ ሕጂ እውን ዘሚርኩም ዘይትፈልጡ እንተኾንኩም። ትርሓስ ክዝምር ዶ ኣቦናይ? ሕራይ፣ ሕራይ ኣዴና ትርሓስ፣ ብጣዕሚ ጽቡቕ። እሺ፣ ክብሪ ንዕኡ ይኹኖ። ከመይ ኣሜን፣ ኣሜን። ከም ስድራና ደሓን ዶ ኣምሲኹም፣ ደሓን ዶ ውዒልኩም? እወ። ፍርሃት እግዚኣብሔር ኣብ መዝሙር 34:7 ደላ። ፍርሃት እግዚኣብሔር ኣብ ዙርያ እሺ፣ ክብሪ ንዕኡ ይኹኖ። ከመይ ከም ስድራና ደሓን ዶ ኣምሲኹም፣ ደሓን ዶ ውዒልኩም? እሺ። ፍርሃት እግዚኣብሔር፣ ፍርሃት እግዚኣብሔር ኣብ ዙርያ እቶም ንእግዚኣብሔር ዝፈርሁ ይሰፍር እሞ የናግፎም። ፍርሃት እግዚኣብሔር ኣብ ዙርያ እቶም ንእግዚኣብሔር ዝፈርሁ ይሰፍር እሞ የናግፎም። ፍርሃት እግዚኣብሔር ኣብ ዙርያ እቶም ንእግዚኣብሔር ዝፈርሁ ይሰፍር እሞ የናግፎም። ክብርን ምስጋና ንዕኡ። ኣብ ፍርሃት እግዚኣብሔር ዘሎ ጸጋን በረኸትን ኩሉ ክብሪ ንዕኡ ይኹኖ። ንዕኡ ተፈሪሕና ኩሉ ንረክብ። ተመስገን ዕድል ስለተዋህበኒ። ቃለ ህይወት፣ ቃለ ህይወት የስምዓልና። ሓብትና ኣዴና ትርሓስ መዝሙር ዳዊት ምዕራፍ 34:7 ኩላ ክሳብ 9 እውን ኣሎ ግን። ሕራይ፣ ቃለ ህይወት የስምዓልና ምስ መወከሲኡ ማለት እዩ። መልኣኽ እግዚኣብሔር ኣብ ዙርያ እቶም ንእግዚኣብሔር ዝፈርሕዎ የሰፍር፣ የናግፎም ከኣ። እግዚኣብሔር ሰናይ ምዃኑ ጣዕሙን ረኣዩን፣ ኣብኡ ዝውከል ሰብ ብፁዕ እዩ። ነቶም ዝፈርህዎ ገለ ኣይጎድሎምን እዩ እሞ፣ ኣቱም ቅዱሳኑ ንእግዚኣብሔር ፍርሕዎ። ክብሪ ንዝኽሪ ስሙ ይኹን። ኣብ ሓዲስ ኪዳን ኮነ ኣብ ብሉይ ኪዳን እግዚኣብሔር ድንቂ ዝኾነ ስራሕ ይሰርሕ። ሓደ ግዜ ኣብ ቃል እግዚኣብሔር ኣቦና ያዕቆብ ንላባ 20 ዓመት ተገዚእዎ። ብድሕሪኡ ብናይ እግዚኣብሔር ፈቓድ ደቅን ንብረትን ሒዙ ክወፅእ ከሎ ላባ በቲ ዝተሃቦ ፍቓድ ተጣዒሱ ክመልሶ ኢሉ ደድሕሪኡ ምስ ሰዓበ ለይቲ ቃል ኣምላኽ መጺኡ ናብ ላባ ንያዕቆብ ሕማቕ ይኹን ጽቡቕ ከይትዛረቦ ኢሉ ከም ዝዓገቶ ምስ ወግሐ ላባ ከቢብዎ ስለ ዝሓደረ ሎሚ ኣምላኽ ኣቦታትካ መልኣኹ ልኢኹ ንያዕቆብ ሕማቕ ይኹን ጽቡቕ ከይትዛረቦ ኢሉ እንተ ዘይክልክለኒ ሎሚ ከም ድላይ ክገብረካ ይኽእል ነይረ ኢሉ። ክብሪ ንዝኽሪ ስሙ ይኹን። ይትኣየን መልኣከ እግዚኣብሔር ለእለ ይፈርህዎ ኣውዶሙ ወያድህኖሙ እንዳበለት ቅድስቲ ቤተ ክርስቲያን ኩሉ ግዜ እትዝምሮ መዝሙር እዩ። መልኣኽ እግዚኣብሔር ኣብቶም ንእግዚኣብሔር ዝፈርሕዎ ሰባት ይሰፍር፣ የናግፎም ከኣ። እግዚኣብሔር ሰናይ ምዃኑ ጣዕሙን ረኣዩን ኣብኡ ዝውከል ሰብ ብፁዕ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ሓብትናን ኣዴናን ትርሓስ ዘሚራ ምንጭት መዝሙር እውን ነጊራህና ኣላ። ካልኦት ምዚ ምንጭ መዝሙርና ዝኸይድ ኣብ ቃል እግዚኣብሔር፣ ኣቦና መርጌታ መኣዛ ንእሽተይ ክፍትን ከመይ ምስኹም ቋ ደሓን ሕራይ መኣዛ ቅዱሳን። ሕራይ ኢዮብ 2 ካብ 1 ስጋዕ 3 ከንብባስከ ኮነ ኸዓ ሕራይ። ሓደ መዓልቲ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ። ሰይጣን ድማ መጺኡ ኣብ ማእከሎም ኣብ ቅድሚ እግዚኣብሔር ቆመ። እግዚኣብሔር ድማ ንሰይጣን ካብ ካበይ መጺኻ በሎ። ሰይጣን ከኣ ንእግዚኣብሔር ንምድሪ ዜረያ ተመላሊሰያ መጻእኩ ኢሉ መለሰሉ። ሽዑ እግዚኣብሔር ንሰይጣን ከም ኢዮብ ገይሩ ንኣምላኽ ዝፈርሕ ካብ ክፉእ ዝርሕቕ ፍጹም ቅኑዕን ሰብ ኣብ ምድሪ የልቦን እሞ ንኢዮብ ባርያይ ኣስተባሂልካዮ ዶ? ብዘይ ምኽንያት ክጠፍእ ኣለዓዒልካኒ ክንስኻስ ክሳዕ ሕጂ ንሱ ፍጹም ኮይኑ ይጸንዕ ኣሎ በሎ። ወዲኤ ኣቦና። ቃለ ህይወት የስምዓልና። ኣሜን። ንኣምላኽ ዝፈርህ ካብ ክፉእ ዝረሓቐ ፍጹም ሰብ። እዚ ብሰባት ዝተዋህበ ምስክር ኣይኮነን፣ ባዕሉ እግዚኣብሔር ዝሃቦ ምስክር እዩ። ስለዚ ኸዓ እዩ ሃዋርያ ምስክር ሰብ ንቕበል ኢና፣ ምስክር ኣምላኽ ግን ካብኡ ይዓቢ ዝበሎ እሞ ነቦና ኢዮብ ከዓ ካብቲ ኩሉ መከራ ነቲ መፈንጠራ ሰይጣን ስዒሩ ክወፅእ ዝኸኣለ ብፍርሓት ኣምላኽ መላለስ ስለ ዝነበረ እሞ ቃል ህይወት የስምዓልና። መኣዛ ቅዱሳን ሓብትና። ኣሜን። ሕራይ ካልኦት? ኣነ ላትኒ ኣቦና ህይወት እየ። ሕራይ ህይወት ሓብትና። ከመይ ምሲኹም ኩልኹም? ኣብ መዝሙር ዳዊት 121 ካብ 4 እስካዕ 8። እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ሓላዊና እዩ። እግዚኣብሔር ኣብ የማነይቲ ኢድካ ጽላልካ እዩ። ፀሓይ መዓልቲ ወርሕን ብለይቲ ኣይክወቅዓካን እዩ። ኣይክወቅዓካን እዮም፣ ሶሪ። እግዚኣብሔር ካብ እከይ ዘበለ ክሕልወካ፣ ንነፍስኻ ክሕልዎ እዩ። እግዚኣብሔር ካብ ሕጂ ንዘለኣለም መውፂእኻን መእተዊኻን ክሕልው እዩ። ኣሜን። ቃል ህይወት የስምዓልና። ህይወት ሓብትና። ኣሜን። ቃል ህይወት። ሕራይ ካልኦት? መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርሕዎ ይሰፍር፣ የናግፎም ከዓ ዝብል መዝሙር እያ ዘሚርሃልና ሓብትና ትርሓስ። ኣቦይ መርጌታ። ሕራይ ሳሙኤል ሓውና። ኣብ ዕብራውያን 1 መወዳእታ ጥቕሲ ዘላ። እዋ። ዕብራውያን 1። ኣንብባ ጥዕመካ ድዩ? ምዕራፍ ከንብባ። 14 እወ። ምፍቕዲ 14። ሕራይ። እዋ። ምዕራፍ 1 ፍቕዲ 14። ኩላቶም ዶ ንኣገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን? ብጣዕሚ ጽቡቕ። እወ፣ ሓደ ካብቲ እግዚኣብሔር ክምድቦም ከሎሲ ነቶም ንምድሓን ዝግብኦም ክድሕኑ ዘለዎም ንምርዳእ እዩ። ነቶም ንምድሓን እግዚኣብሔር ዘለዎም ረዲኦም ነቶም ካልእ ሸለል ይብልዎም ዘይኮነስ፣ እቲኦም ንእግዚኣብሔር ሸለል ዝበሉ ባዕላቶም ካብቲ ዙፋን ረድኤት ስለ ዝርሕቁ እዩ። ስለዚ ኩሎም መናፍስቲ ኣምላኽ ነቶም ክድሕኑ ዘለዎም ክረዱ፣ ኣብ ጸበባ፣ ብዛዕባ ሰማያዊ፣ ብዛዕባ ምድራዊ፣ ብዛዕባ ስጋ፣ ብዛዕባ ነብሲ ክረድኡ እግዚኣብሔር ዘዳለዎም ኢሉ። ብጣዕሚ ጽቡቕ ሳሙኤል ሓውና፣ ቃለ ህይወት የስምዓልና። ሕራይ ካልኦት? መምህር ሙሉጌታ፣ ኣነ ክፍትን ዶ? ሕራይ፣ ሕራይ። መዝሙር ዳዊት 22:4። ሓብትና ሰማይነሽ ዲኺ? እወ፣ እወ። መዝሙር ዳዊት 22:4። 22:4 እስከ ኣንብብያ። ኣቦታትና ኣባኻ ተወኪሎም እዮም፣ ተወኪሎም፣ ንስኻ እውን ኣናጊፍካዮም። እግዚኣብሔር ይመስገን። ብጣዕሚ ጽቡቕ፣ ብጣዕሚ ጽቡቕ ሰማይነሽ ሓብትና። ኣሜን። ኣቦታትና ኣባኻ ተወኪሎም፣ ተወኪሎም፣ ንስኻ እውን ኣናጊፍካዮም። ኣባኻ ኣእወዩ እሞ ደሓኑ፣ ኣባኻ ተወከሉ እሞ ኣይሓፈሩን። እግዚኣብሔር ይመስገን። ናብ እግዚኣብሔር ምፍራሕ፣ ናብ እግዚኣብሔር ምውካል ድሕነት ኣለዎ። ናብ እግዚኣብሔር ምውካል ኣይሕፍርን እዩ። ናብ እግዚኣብሔር ምውካል፣ ኣቦታትና ኣባኻ ተወኪሎም፣ ተወኪሎም፣ ንስኻ እውን ኣናጊፍካዮም። ቃለ ህይወት የስምዓልና፣ ሰማይነሽ ሓብትና። ስለ ቃሉ እግዚኣብሔር ዝተመስገነ ይኹን። ሎሚ ካብዚ ናይ ሎሚ ርእስቲ እንታይ ተማሂርና፣ እንታይ ኣስተንቲንና ብሕብረት ክንርኢ ኢና። ኣብቲ ጥቕሚ ፍርሓት እግዚኣብሔር ዝብል ኢና ጸኒሕና። ሕጂ ካብ ናይ ሎሚ ቁሩብ ሓንቲ ጥቕሲ፣ ሳዕቤን ንእግዚኣብሔር ዘይምፍራሕ ዝብል ርኢና ኣለና። መወዳእታ እዚ ጥቕሲ እዚ ኣብ 25 ንኡሳት ኣርእስቲ ገይሩሎ፣ ጥቕሚ ፍርሓት እግዚኣብሔር ዝብል ማለት እዩ። ስለዚ እቲ መጽሓፍ እውን ስለ ዘሎ ኣብ ነፍሲ ወከፍ ገዛና ገዚእናዮ ክንከውን ስለ ንኽእል፣ ምስኡ እናነጻጸርና ክንሪኦ ብጣዕሚ ጽቡቕ እዩ። ግብሪ እግዚኣብሔር ተዘንቱ፣ መሰኻኽር እግዚኣብሔር ትኸውን። እዞም ኩሎም ሰማእታት ግብሪ እግዚኣብሔር፣ ድሕነት እግዚኣብሔር ከዘንትዉ እዮም ህይወቶም ከፊሎም ማለት እዩ። ኣብ ቁጽሪ 24 ምናልባት ድሕር ኢልኩም ዝኣተኹም እንተሊኹም፣ ግብሪ እግዚኣብሔር ነዘንቱ፣ መሰኻክር ናይቲ ቃል ንኸውን ማለት እዩ። ካልኣይ እንታይ ኢልዎ? መበል 25 ንኡስ ኣርእስቲ ነፍሳት ትረብሕ። ብስመይ እናጥመቕኩም ዝኣዘዝኩኹም ኩሉ ክገብሩ ደቀ መዛሙርተይ ግብርዎም ክብሉ እንከሎሲ፣ ናብ መንግስተ ሰማያት ብቑዓት ንክኾኑ እዩ። ካልእ ዝኾነ ዕላማ የብሉን እግዚኣብሔር፣ ክድሕኑ። እወ፣ እቲ በጃ ዝሃበልና፣ በጃ ዝተበጀወልና ንዓና ንምድሓን እዩ ማለት እዩ። ስለዚ ቃል እግዚኣብሔር ምስ ዘይነዘንቱ እቲ ሳዕቤን እንታይ እዩ? ዝሩግ ትኸውን እዩ። ዝተዘርገ ማይ ብጀካ ምኽዓው ካልእ ክኸውን ኣይክእልን እዩ። ዝተዘርገ ህይወት እከለ ዝሩግ እዩ፣ እከለ ዝርግቲ እያ እንተ ደኣ ተባሂሉ ኣብ ባህልና፣ እቲ ዝኸፍአ ናይ ህይወት ውድቀት ማለት እዩ። ንማንም ሰብ ኣይወሃብን እዩ። ኣብ ዝኾነ ግዜ ኸኣ ኣይብልዎን እዮም ወለድና። ኣብ ከምኡ ዝበሃል ግን እቲ ናይ መወዳእታ ናይ ህይወት ውድቀት፣ እቲ ዝተሓተ ጭቃ ምዃኑ እዩ። ስለዚ ፍርሓት እግዚኣብሔር እንተዘይብልካ ዝሩው ይኸውን ኢሉ፣ ዝሩግ ትኸውን። ሓሳብካ ዝሩው ይኸውን፣ ሕሊናኻ ዝሩው ይኸውን፣ ኣሰራርሓኻ ትማሊ ዝወጠንካዮ ካልእ፣ ሎሚ ዝወጠንካዮ ኣንጻር ናይ ትማሊ፣ ዘይስሩዕ ዝኾነ ህይወት፣ ዘይስሩዕ ዝኾነ ናብራ ንሕልፍ ማለት እዩ። ካብዚ ከም ዝሰውረና እግዚኣብሔር። ሕራይ እዚአን ኢና ርኢና ሎሚ እሞ ኣብዝን ኣብ ዝሓለፈን እዚ ረቢሐ፣ እዚ ተረዲኤ ዝብል ተሎ፣ ንብሎ እንተሎ ናይ ጉባኤ፣ እቲ ግዜ ናይ ጉባኤ እዩ። ኣብዚ ናይ ሎሚ ይኹን ኣብ ዝሓለፈ ዘይተረዳኣና ነገር እንተለውን ክንሓትት ንኽእል ኢና። ሕጂ እቲ ኣውደ ምህረት ናብ ጉባኤ የረክቦ ኣለኹ። ኣቦና ንእሽቶ ክፍትን ዶ ኣነ? ሓራይ። ሓብትና ረዘነት? እዋ። ሓራይ። እዛ ክስተንትና ዝጸናሕኩሲ ፍርሃት እግዚኣብሔር እንተ ደኣ ሃሊና፣ መጀመርያ ኩሉ ሻዕ፣ እቲ ዝገብረልና ዕለታዊ ኣብ ህይወትና ዘጋጥመና ጽቡቕ ነገር እንዳስተንተና ንነብር። ከምኡ ኸዓ ምስክር ንኾኖ፣ ምስክር እግዚኣብሔር ዝገበረለይ ሎማዓንቲ ከምዚ ተረኺቡ፣ ከምዚ ገይረ ኢልና ኸዓ ክንምስክረሉን ክንውድሶን የብቅዓና ማለት ኮይና ተሰሚዓትኒ። ብጣዕሚ፣ ብጣዕሚ ጽቡቕ። ኣቦና ዳዊት እንታይ እዩ ዝብል ነይሩሲ? ኣቱም ንእግዚኣብሔር ትፈርሑ፣ እግዚኣብሔር ንነፍሰይ ዝገበረላ ክነግረኩምሲ ንዑ ስምዑኒ ይብል ነይሩ። ኣቱም ንእግዚኣብሔር ትፈርሑ፣ እግዚኣብሔር ንነፍሰይ ዝገበረላ ክነግረልኩምሲ ጽን ኢልኩም ስምዑኒ ይብል ነይሩ። ምኽንያቱ ንእግዚኣብሔር ዘይፈርሕ ሰብ፣ እቲ ፍርሃት እግዚኣብሔር ክትነግሮ ከለኻ እውን እንታይ እዩ ዝመስሎ? ቀልዲ ይመስሎ ማለት እዩ። ኣብ መዝሙር ዳዊት ምዕራፍ 66 ቁጽሪ 16፣ ኣቱም ንኣምላኽ እትፈርሑ ኩልኹም ንዑ፣ ንነፍሰይ ዝገበረላ ከዘንትወልኩምሲ ስምዑኒ እዩ። ስለዚ ፍርሃት እግዚኣብሔር እንድሕር ኣልዩና፣ ከምቲ ሓብትና ረዘነት ዝበለቶ፣ ኣብ ዕለታዊ መነባብሮና እግዚኣብሔር ኣባና ዝገበሮ፣ ኣብ ካልኦት እውን፣ ኣብ ካልኦት ዝገበሮ ዝረኣናዮ፣ ዝሰማዕናዮ ነገር ነዘንትዎ። ንመን ነዘንትዎ ኸዓ? ነቶም ንፍርሃት እግዚኣብሔር ዘለዎም፣ ንእግዚኣብሔር ሰሚዖም ምእንቲ ከመስግንዎ፣ ምእንቲ ከምልኽዎ፣ ምእንቲ ክእመንዎ፣ ነቶም ፍርሃት እግዚኣብሔር ዘለዎም። እቶም ፍርሃት እግዚኣብሔር ዘይብሎም ምስ ነገርካዮም ዋዛ ክመስሎም ይኽእል እዩ፣ ቀልዲ ክመስሎም ይኽእል እዩ። እንድሕር ዘይተረዲእዎም፣ ዘይተቐቢሎሞ ከዓኒ፣ ነቲ ቃል ብዘይምቕባሎም ከዓ ካልእ መዘዝ ከምጻሎም ይኽእል እዩ እሞ፣ ብጣዕሚ ጽቡቕ ነገር እዩ ክስተንቲንካ ሓብትና ረዘነት፣ ቃለ ህይወት የስምዓልና። ሕራይ ካልኦት? ሕራይ ስምረት ሓብትና። ሕራይ ኣቦና። ብቓል እግዚኣብሔር ንነብር እንድሕር ኣለና ኮይናሲ፣ ኩሉ ግዜ መጽሓፍ ቅዱስ ነንብብ እንድሕር ኣለና ኮይናስ፣ ንገብሮ ኩሉ ይሰልጠና፣ ኣብ ነብስኻ ህድኣት ትረክብ፣ መንፈሳዊ ህድኣት ማለት እዩ፣ ቅሳነት ትረክብ፣ ኣይትርበሽን ኢኻ። ብዙሕ ነገር ይሕልወካ ማለት እዩ። ሕጂ እቲ ድሕሪ ፍርሃት እግዚኣብሔር ምግባርካስ፣ እቲ መጽሓፍ ቅዱስ ምንባብ ከዓኒ ኣዝዩ ህድኣት ትፈጥረልካ ማለት እዩ። ትገብሮ ኩሉ ከዓ ይሰልጠካ። ዝሓሰብካዮ ኩሉ፣ ኩሉ ይሰምረልካ። ከምዚ እየ ተረዲኤ ኣቦና። ብጣዕሚ ጽቡቕ፣ ብጣዕሚ ጽቡቕ። እንታይ እዮም ዝብሉ ኣቦታት? መጽሓፍ ቅዱስ ቃል እግዚኣብሔር ከነንብብ ከለና፣ እግዚኣብሔር ይዛረብ፣ ንሕና ንሰምዕ ኣለና። ንሕና ክንጽሊ ከለና ኸዓ፣ ንሕና ንዛረብ፣ እግዚኣብሔር ይሰምዕ፣ መሊሱ ኸዓ ይምልስ። ስለዚ ኣብ ቃሉ እንተዘይኣሊና፣ ብግቡእ ክንፈርሖ፣ ከነምልኾ ኣይንኽእል ኢና። እቲ ውዕለት እግዚኣብሔር፣ ክብሪ እግዚኣብሔር፣ ጸጋ እግዚኣብሔር፣ ድሕነት እግዚኣብሔር፣ ፍርሓት እግዚኣብሔር ኣብ ቃሉ ኢና ንረኽቦ። እዚ እንተጌርና፣ ቃል እግዚኣብሔር እንተንቢብና ኸዓ ኢላሃና ስምረት ሓብና ይሰልጠና ኢሉ። ብሓቂ ኣብ መዝሙር ዳዊት ምዕራፍ 1 እንታይ ኢልዎ ዘሎ? እቲ ንሕጊ እግዚኣብሔር ለይትን መዓልትን ዝመራምሮ፣ ብሕጊ እግዚኣብሔር ከኣ ዝሕጎስ፣ ከምቲ ኣብ ገምገም ወሓዚ ማይ ዝተተኽለት ኦም፣ ቆጽላ ዘይረግፍ፣ ፍሬኣ በብግዜኣ እትህብ ይኸውን፣ ኩሉ እቲ ዝገብሮ ኸኣ ይሰልጦ ኢሉ። ካልእ ኣይርበሽን እዩ፣ ህዱእ ይኸውን ኢሉ። ኩነታት ዝኾነ ይኹን እንተኾነ፣ እቲ ንኣምላኽ ዝፈርሕ ሰብ ኣይፈርሕን እዩ ኢሉ፣ ኣይርበሽን እዩ። ኣብ ግብረ ሃዋርያት ምዕራፍ 12፣ ከምዚ ሎሚ ንያዕቆብ ቀቲሎሞ፣ በዓል ስለ ዝነበረ፣ እቲ በዓል ምስ ሓለፈ ንጽባሒቱ ክቐትሎ ኢሉ ንጴጥሮስ ኣብቲ ቤት ማእሰርቲ ምስ ኣእተዎ፣ ጽባሕ ክትቅተል ኢኻ ተባሂሉ ከሎ ግን እንታይ ዓይነት ድቃስ ደቂሱ ከም ዝነበረ፣ እዚ ህድኣት እዚ ሰማያዊ ህድኣት እዩ ማለት እዩ። ስለዚ ቃል እግዚኣብሔር ከነንብብ ንኽእል። እቲ ንሓስቦ ይሰልጠና፣ ህድኣት ይህልዎ ውሽጥና፣ ንዛረቦ ንገብሮ ኩሉ ህድኣት ይህልዎ። ብጣዕሚ ግሩም ዝኾነ ርድኢት እዩ ስምረት ሓብትና። እግዚኣብሔር ዘመን ኣገልግሎትኪ ይባርኽ፣ መመሊሱ ከዓ ምግላጹ የብዝሓልኪ። ሕራይ ኣዴና መምህር ሳራ። ኣነ ድማ እንተስተንቲነ፣ ፍርሃት እግዚኣብሔር ከም ዘለናስ ብህይወትና እውን ክንነብሮ ከም ዘለና፣ ምክንያቱም ናይ ዝተነገርናዮምን ከይኮነ፣ ክንነብሮ ምስ ረኣዩና ብነብራና ክመሃሩ ክእሉ፣ እንድሕር ክንነብሮ ዘይክእልና ግን መንቀፊ ኢና ንኸውን ነቶም ንነግሮምን፣ ንኣና እንዳረኣዩ ዝከብሉ ክኾኑ እዮም። ክርስትና ህይወት ይጓዓዙ ኣለዉ ኢሎም፣ ግን ንሕና ብህይወት ኣይንነብሮን ኢና። ብቤተ ክርስቲያን ምኻድ ወይ ቃሉ ምንባብ ወይ ቃሉ ብምዝራብ ንምስክር ንኸውን። ግን ብተግባር እንድሕር ዘይንነብሮ ኮይናስ መሊስና እውን እንቅፋት ኢና ንኸውን ማለት እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ። ፍርሃት እግዚኣብሔር እንተሊና፣ ነቲ ንፈርሖ ዝፈለጥናዮ እግዚኣብሔር ከዓ እንድሕር ብህይወትና ንነብረሉ ኮይንና፣ ምንባር ከዓ ልዕሊ ተግባር፣ ልዕሊ ቃል ስለ ዝምስክር፣ ነቲ ህይወትና ሪኦም ነቲ ቅዱስ ፍርሃት እግዚኣብሔር ክስዕብዎ እዩ። ናይ ኣዴና መምህር ሳራ ብጣዕሚ ጽቡቕ ቃለ ህይወት የስምዓልና። ጎይታናን መድሓኒናን የሱስ ክርስቶስ ኣብቲ ኣንቀጸ ብፁዓን ወይ ከዓ ትምህርቲ ጎቦ ዝበሃል ትምህርቱ፣ እዚኣቶም ኣንቀጸ ብፁዓን ዝበሃሉ ንቕድሜና እውን መዘኻኸሪ ኮኑና። ምዕራፍ ማቴዎስ ምዕራፍ 5፣ ምዕራፍ 6፣ ምዕራፍ 7 እዮም። ኣብዞም ምዕራፋት እዚኦም ሰብ ዝተጠቕሰ ዋላ ሓደ ስም ሰብ ወይ ታሪኽ ዝበሃል የለን እዩ። ጎይታናን መድሓኒናን የሱስ ክርስቶስ ኣነጻጺሩ ምስቲ ንሳቶም ዝነብርዎ ናብራን ከምዚ ከም ተባህለ ሰሚዕኹም ኣለኹም፣ ኣነ ግን ከም ዝብለኩም ኣለኹ እንዳበለ ዝሃቦ፣ እስኻትኩም ጨው ዓለም ኢኹም፣ እስኻትኩም ብርሃን ዓለም ኢኹም ምስ በለ እንታይ ኢሉ ዘሎ? ነቲ ጽቡቕ ግብርኹም ሪኦም ነቲ ኣብ ሰማያት ዝነብር ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ። ብርሃንኩም ኣብ ቅድሚ ሰብ ይብራህ። ኣቦታትና ሃዋርያት እቶም ኣህዛብ ድሕሪ ዕርገት ጎይታና ናብ ጉባኤታት ክጽውዕዎም ከለዉ፣ በጀካ ሃዋርያ ቅዱስ ጳውሎስ በቲ ናይ ዕብራውያን ትምህርቲ ዝነበሮም ኣዝዮም ውሑዳት እዮም። ምኽንያቱ ገሊኦም ካብ ምግፋፍ ዓሳ፣ ገሊኦም ካብ ዓውዲ ቀረጽ ዘምጾም እዮም ማለት እዩ። እንታይ እዩ ዝብል ቃል ግብረ ሃዋርያት መስኪሩ ዘሎ ግን፣ ምስ ኢየሱስ እቲ ናዝራዊ ከም ዝነበሩሲ በዘራርብኦም ፈለጥዎም እዩ። ስለዚ ሃዋርያት በቲ ዝነብርዎ ናብራ ይምህሩ ነይሮም። ስለዚ ሃዋርያት እቶም ዝመሃርዎም ከዓ ነቶም ህዝቢ ከምኡ ክኾኑ እዮም ዘተባብዕዎም ነይሮም ማለት እዩ። ሃዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 3 ቁጽሪ 2 እንታይ እዩ ዝብል? ኣብ ልብና ዝተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም እዩ። ክብሪ ንዝኽሪ ስሙ ይኹን። ከምቲ መምህር ሳራ ከስተንትናልና ዝጸንሓ፣ ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። ኣብ ልብና ተጻሒፋ ኩሉ ሰብ ከኣ ዘንብባ ዝፈልጣ ደብዳቤና፣ ትምክሕትና ኣብ መንግስቲ ኣምላኽ ትምክሕተይ ንስኻትኩም ኢኹም እዩ ዝብል ሃዋርያ ቅዱስ ጳውሎስ። ስለዚ እቲ ብህይወት ምንባር፣ ብህይወት እናነበርና ብዓቕሊ ብትዕግስቲ እነመሓላልፎ ትምህርቲ ኣዝዩ ረዚን መልእኽቲ ስለ ዘለዎ፣ እዚ ክንለማመዶ ከምቲ መምህር ሳራ ዘስተንተኖ ብጣዕሚ ኣገዳሲ እሞ እግዚኣብሔር ይደግፈና ከምኡ ክንገብር። ሕራይ ህይወት ሓብትና። እወ፣ ኣሕዋት ኩሉ ኢለኖ እየን። ምስኣ ክመልእ ዝደሊ ኣብታ ናይ ነብሳት ትረብሕ። እዚ ፍርሃት እግዚኣብሔር ምህላውሲ ኣብቲ ናይ ደቂ ኣንስትዮ እውን ኣሰብኡተን እንድሕር ዘይእዘዙ ኮይኖም ንሳተን እንድሕር እብል ኣሎ ኣብዚ፣ ናይ እግዚኣብሔር ፍርሃት ተልይወን ክእዘዝኦም እየን ማለት እዩ፣ በቲ ኣምላኽ ዝፈትዎ። ሽዑ በቲ ንሳተን እውን ትዕግስቲ ምህረን ኣሎ። ናይ ፍርሓት እግዚኣብሄር ስለ ዘለዎም ሰብ እዮም ኢኻ ዶ ከብሉኻ ከለውሲ ከምቲ ቁሩብተይ ክብርትዑኻ ከለዉ እንድሕር ፍርሓት እግዚኣብሄር ኣለወን እዩ ዝብል ዘሎ ኣብዚ። ንዕኦም እውን የብልኦም ኣለዋ፣ ናብ ኣምላኽ የምፅኦም ኣለዋ ማለት እዩ። በዚ ዝብለና ዘሎ ፍርሓት እግዚኣብሄር ሲ ንብዙሕ ነገር ከም ዝሕግዝ ይነግረና ኣሎ። At the same time ከዓ ከም ኣገልግሎት ናይ ኣገልግሎት ኮንካ እውን እንድሕር ፍርሓት እግዚኣብሄር ኣለካ ሰብ ኢኻ ኖ ኩሉ ግዜ ኣሎ ሽግር መፅዩ፣ ግን ትዕግስቲ ምህረካ እዩ ፍርሓት እግዚኣብሄር ተሊካ። እሱ ከስተንትን ኣብዚኣ ብጣዕሚ ብሕልፊ ዘለናዮ ግዜ ብዙሕ ናይ መንፈሳዊ ዘየብል ሰብ ኣነ ከም ህይወት መጠን እዚኣ ኣብዚ ናይ ባይብል ስታዲ ብዙሕ ምሂሩኒ ይብል። ንእሽተይ እውን ተማሃርኮ ኣብ ግብሪ ከብዕሎ ይፍትን እየ፣ ኣምላኽ ይሓግዘኒ። እቲ ሞር ግን ኣብዚኣ ሕጂ ከስተንትና ዝደለኹ ብዛ ናይ ነብሳት ትረብሕ ሲ ነብስኻ ትረብሕ ማለት እቲ ፍርሓት እግዚኣብሄር ተሊካ ሲ ትዕግስቲ ምህረካ እዩ። ስለምንታይ ብዝኾነ ክመፅእ እዩ እቲ እንዳሰርሕኻ ከለኻ እንዳገልገልካ ከለኻ ብሕልፊ እቲ ናይ ኣምላኽ ፍርሓት ዘይብሉ መፂኡ ኣታክ ክገብረካ ክእል እዩ። እዚኣ ግን ብጣዕሚ ከምኣ ገይረ ኣስተንቲነያ። ፍርሓት እግዚኣብሄር ክህልወካስ ዝዓበየት ትዕግስቲ በቲ ናይ ኣዴ ኣብዚ ናይ ደቂ ኣንስትዮ እውን ዝበልዋ እቶም ነሰብኡተን እውን ፍርሓት እግዚኣብሄር ስለ ዘለወን ብናታተን መንገዲ እውን ንሳቶም ናብ ኣምላኽ ክመፁ ከም ዝኽእሉ ኣስተንቲነያ እሞ ንሳ እያ። ብጣዕሚ ፅቡቅ፣ ብጣዕሚ ፅቡቅ። ቃለ ህይወት የስምዓልና። ዘበን ኣገልግሎት ኪባርኽ እግዚኣብሄር ሓፍትና ህይወት። መበገሲ ጥቕስና እቲ መእተዊ ርኢናዮ ኣለና። ምሳሌ 11:30 እዩ። ፍረ ጻድቕ ኦም ህይወት እዩ፣ ጥበበኛ ኸዓ ነብሳት ይረብሕ። ሕጂ ህይወት ሓፍትና ካብ ገዛ ጀሚርና ንሰብኡትና፣ ነንስትና፣ ንደቅና፣ ንኣሕዋትና፣ ንመሳርሕትና፣ ንሓለፍትና፣ ነቶም ኣብ ትሕቴና ዝሰርሑ ፍርሓት እግዚኣብሄር እንድሕር ኣሊና ክሳብ ክንደይ ዋላ ክገፍዑና ከለዉ፣ ዋላ ክጎድኡና ከለዉ፣ እቲ ኣምላኽ ዝጾረልና፣ ዝተዓገሰልና እንዳዘከርና፣ ኣምላኽ ንጉፉዓት ዝህቦም ዋጋ እናዘከርና እናሓልፎ ነገር ከቢድ እኳ እንተኾነ ግን ኣብ ቅድሚ እግዚኣብሄር ክሳብ ክንደይ ሞገስ፣ ክሳብ ክንደይ ሞሳ ከም ዘለዎ እያ ከተረዳኣና ጸኒሓ። ምኽንያቱ በዓል ቃል ኪዳንካ ከሎ ክብድለካ፣ በዓልቲ ቃል ኪዳንካ ከሎ፣ ሓውኻ ከሎ ክብድለካ፣ ብዙሕ ነገር ካብኡ እንዳተጸበኻ ከምኡ ብስጋ ምርር ክብል ይኽእል እዩ። እንድሕር ብቓል እግዚኣብሄር ርኢናዮ ግን ንዓና ንበረኸት ይኸውን። ኣቦና ይስሐቅሲ ኣርባዕተ ግዜ ዒላ ክደፍንሉ ከለዉ ስለምንታይ ደፊንኩምለይ ኢሉ ሓንቲ መዓልቲ እውን ኣይተዛረበን። ምኽንያቱ እቲ ማይ ካብ መን ይፍልፍል ይፈልጥ እዩ። ንሳቶም በየናይ መንፈስ ይድርኽዎ ኣለዉ ይፈልጥ እዩ። ብምንታይ እቲ ተዋጋኢ መን እዩ ይፈልጥ እዩ። ዒላ ተደፊኑ ክብልዎ ከለዉ ኣብዚ ኳዓቱ ይብሎም፣ ኣብኡ ኸዓ ማይ ይወፅእ ነይሩ። ኣብ መጨረሻ ግን እቶም ኣርባዕተ ግዜ ዒላ ዝደፈንሉ ንስኻ ናይ ኣምላኽ ብሩኽ ኢኻ፣ እግዚኣብሄር ምሳኻ ከም ዘሎ ኸዓ ኣርጊጽና ፈሊጥና ኣለና እሞ እከይ ከይትገብረናስ ቃል ኪዳን እተወልና ኢሎም ኣብ ገዝኡ ናብኡ ከም ዝመፁ ኣብሊዑ ኣስትዩ ኸዓ ብሰላም ከም ዘፋነዎም ተጻሒፉ ኣሎ። ይትረፍ ዶ ኣርባዕተ ግዜ ዒላ ደፊኖምልካሲ ዝቕንሰትየሉ ዝቐዳሕናዮ ብኬሪ ኪዖምልና እውን ሕጂ ክሳብ ክንደይ ብተግባር ንዕገሶም ቀሊል ነገር ኣይኮነን እሞ ቃለ ህይወት የስምዓልና ሓብትና ህይወት። ሕራይ መኣዛ ቅዱሳን። ሕራይ ቃለ ህይወት የስምዓልና ኣቦና ኩልኹም ኣሕዋትና። ኣነ ኸዓ ካብዚኣ ፍርሓት እግዚኣብሄር ትብል እግዚኣብሄር ሲ ድሕር ፍርሓት እግዚኣብሄር ዶ ይብልና ኩሉ እቲ ዝተቆጻጸረና ናይ ሰይጣን እዩ ማለት እዩ። ስለዚ እቲ ፍርሓት እግዚኣብሄር ዘለዎ ሰብ ከዓ ኢለ ከስተንትን ጸኒሐ ሲ ነቲ ብሕጂ ዝገብረሉ እግዚኣብሄር ሲ ኪንኡ ከምዚ ንኽገብረለይ ኢልካ ኣይኮንካን። እንታይ ደኣ እግዚኣብሄር ፍርሓት ክህልወካ ብመሰረቱ ኣገዳሲ ምዃኑ ኣብ ህይወትካ። ሕጂ ነቶም ፍርሓት እግዚኣብሄር ዘለዎም ከ ኣምላኽ ከም በዓል ኣቦና ዮሴፍ መንእሰይ ጽቡቕ ጎርዞ ከሎ እታ ፍርሓት እግዚኣብሄር ስለ ዝነበረቶ እዩ እቲ ነገር ዘይፈጸሞ እምበር ብኸምዚ ዓይነት ኣብዚ ከምዚ ደረጃ በጺሐ ደሓረይ ኣብ ግብጺ ከምዚ ዓይነት ሽመት ክወሃበኒ እዩ ኩሉ እቶም ኣሕዋቱ ተመሊሶም ክረኽብዎ ኣቦኡ ስድርኡ ገለ ዝበሃል እዚ ፊቸር ኣብ ኣእምሮኡ ኣይነበረን። ግን እግዚኣብሔር ማዕረ ክንደይ ኣንዊሑ ዝሓስብን ኣዕዚዙ ኣብ መጽሓፍ ኣብ ስንክሳር ከም ትጸሓፍ ዝገብረካ ኣምላኽ ታሪኾም ስጋዕ ሕጂ ንመሃረሉ ኣለና እምበር፣ እታ ፍርሓት እግዚኣብሔር ደኣ ነይራቶ እምበር ብሕጂ እንታይ ከም ዝኸውን ግን እቲ ህይወቱ ኣይፈለጦን ነይሩ። ስለዚ ንዓና ዝገብረልና እግዚኣብሔር ከዓ ፍርሓት ክህልወካ ከሎ፣ ብቲ ብዓይንኻ ዘይትሪኦን ብኩሉ ነገራትካ ከምዚ ክገብረለይ ይኸውን እዩ ዘይትብሎን እግዚኣብሔር ይገብረለይ ይኸውን እዩ ወይ ንክገብረለይ ኢለ እየ ዝፈርሕ ዘለኹ ዝብል ኣይኮነን። ፍርሓት እግዚኣብሔር ምንጫ በቃ ንኣምላኽ ምፍራሓ ሰማያዊ ዝኾነ ሓሳባት ሓሲብካ ኣበይ ከም ትነብር ንፊቸር ኣብ ሰማይ ዝተዳለወልካ ቦታ ኢኻ ትሓስብ እምበር፣ ግን እግዚኣብሔር ካበይ ናበይ የሰጋግረካ? ካብ ዓዱ ወፂኡ ኣብ ግብፂ ወዲ ንጉስ ኮይኑ፣ ሰይቲ ንጉስ፣ ጓል ንጉስ ተመርዒ፣ ወሊዱ ከቢዱ፣ ስድራ ቤቱ ድሕሪ ክንደይ ዓመት ንኽመፅዎ ኢሉ ሓሳባት እዚ ኣብ ኣእምሮኡ ይነበረን። እግዚኣብሔር ሰናይ ምስ ንሓስብ እግዚኣብሔር ከዓ ዓፀፋ ከም ዝገብረልና እዚኣ ከስተንትና ፀኒሐ እሞ ቃለ ህይወት ይስማዓልና ኩልኩም። ቃለ ህይወት፣ ቃለ ህይወት የስማዓልና። መዓዛ ቅዱሳን ሓብትና፣ ኩሉ ግዜ ፍርሓት ኣምላኽ ዘለዎ ሰብ ነቲ ክዛረቦ ዝሓሰበ፣ ነቲ ክገብሮ ዝሓሰበ፣ ነቲ ዝሓስቦ ነገር እውን መጀመርያ ኣብ ቅድሚ እግዚኣብሔር ቅኑዕ ድዩ ጌጋ፣ ንእግዚኣብሔር ዘሐጉሶ ድዩ ዘጉህዮ፣ ንዓይ ይጠቕመኒ ድዩ ይጎድኣኒ፣ ውሳዕቤኑ እንታይ ኢሉ መርሚሩ እዩ ዝነጽጎ ወይ ከዓ ዝቕበሎ ማለት እዩ። ከምቲ ሓብትና መዓዛ ቅዱሳን ክትገልጸልና ዝጸንሐት፣ ዮሴፍ፣ ብስጋ እንድሕር ርኢናዮ ንግስቲ ዝኾነት፣ ኩሉ ክትገብር ኣብ ኢዳ ስልጣን ዘለዋ፣ ስለ ሰይቲ ጎይትኡ ክንድዚ ዓይነት ሕቶ ከተቕርበሉ ከላ፣ ምስ ንግስቲ እንድሕር ተዛሚደስ እዝን ዝን ክረቢሐ፣ እዝን ዝን ክኸውን እየ ኢሉ መሓሰበ ነይሩ ኢሉ። ዮሴፍ ግን ፍርሓት ኣምላኽ ስለ ዝነበሮ፣ ንኹሉ ነቲ ፍጻሜታት ከዓ ብዓይኒ እግዚኣብሔር፣ ብቓል እግዚኣብሔር ይመዝኖ ስለ ዝነበረ፣ እግዚኣብሔር ከዓ ኣይትዘሙ ዝብል ዋላ እቲ ሕጊ እንተዘይተጻሕፈ ሽዑ ብድሕሪኡ ተተጻሕፈ፣ ግን ኣብ ሕጊ ልቦና ስለ ዝነበረ ኣይትዘሙ፣ ዝኸበደ ካብኡ ከዓ ይትሁር ሃበ ብእሲተ ብእሲ፣ ኣብ ሰይቲ ሰብኣይ ኣይትኺድ ዝብል ሕጊ ኣብ ልቡ ስለ ዝነበረ፣ እዚ ኣብ ቅድሚ እግዚኣብሔር ክገብሮ ኣይክእልን እየ። እዚ ኣብ ቅድሚ እግዚኣብሔር ቅቡል ኣይኮነን። ስለዚ ኣብ ኩሉ ኣሰልጢንኒ እዩ፣ ኣባኺ ግን በዓልቲ ቃል ኪዳን ኢኹ እሞ ኣባኺ ግን እዚ ኣብ ቅድሚ እግዚኣብሔር ኣይገብሮን እየ። ከምዚ ክብል ከሎ ከም ተእስሮ ይፈልጥ እዩ፣ ከተቕትሎ ከም ትኽእል እውን ይፈልጥ እዩ። ግን ክስዕበኒ ዝደሊ ነብሱ ይቕበጽ ስለ ዝኾነ፣ ሓይሉ ፍርሓት ኣምላኽ ስለ ዝነበረ፣ በቲ ፍርሓት ኣምላኽ እዩ ዝመዝኖ ነይሩ እዩ። ስለዚ ሕጂ እውን እቲ ጽቡቕ ዝመስለና፣ ረብሓ ዘለዎ ዝመስለና፣ ኣብ ቅድሚ እግዚኣብሔር ቅቡል ኮይኑ ዝመስለና፣ ጽድቂ ኮይኑ ዝመስለና እንታይ ኢና ንገብሮ? ምስ ቃል እግዚኣብሔር ይሰማማዕ ድዩ? ምንጩ ምስቲ ምንጪ ህይወት ዝኾነ ቃል እግዚኣብሔር ዝጻረር እንተ ደኣ ኮይኑ፣ ዋላ ጽቡቕ እንተመሰለና እውን እቲ ሚዛን ቃል እግዚኣብሔር ስለ ዝኾነ ኣብ ቃል እግዚኣብሔር ኣምጺና ኢና ንመዝኖ። መጀመርያ ንሓሳባትና፣ መጀመርያ ነቲ ክንዛረቦ ዝሓሰብና፣ ክንገብሮ ዝሓሰብና ኣብ ቃል እግዚኣብሔር ሚዛን ነቐምጦ። ኣብኡ ተዓይሩ እንተሓሊፉ ኢና ኣብ ግብሪ ነውዕሎ እሞ፣ ብጣዕሚ ጽቡቕ ከስተንቲንኪ መዓዛ ቅዱሳን ሓብትና፣ ዘመን ኣገልግሎትኪ ይባርኽ። ኣሜን። ሕራይ ካልኦት? ምስኣ ቀጺለ ከዓ ኣቦና ናይተን ክትሕግዙኒ፣ ናይተን ነርስ ኮይነን ሓራሳት ወዲ ዝተወለደ ክቐትላ ኢለን ፍርሓት እግዚኣብሔር ስለ ዝነበረን እየን፣ ኣንስቲ ከጥብኦም ከለዋስ ኣይንሪኤን ኢና፣ ክወልዳ ከለዋስ ኣይንሪኤን ኢና። ስለዚ ባዕለን እየን ኩሉ ነገር ዝሽፍንኦ። ሕጂ እዚኣ ፍርሓት ኣብ እግዚኣብሔር ስለ ዝነበረተን፣ በቃ ዝኾነ ነገር እንተመፂኡ ከዓ፣ ማለት እታ ሪስክ ወሲደንኣ ማለት እዩ። እዘን ንፉዓት ነርስ ኣሕዋትና ኣብ ባይብል ተፃሒፈን ዘለዋ፣ ፍርሓት እግዚኣብሔር ሲ ንኩሉ ከም ዝጠቕመካ በቃ መግለፂ የብሉን። ብሓቂ ኣብ ህይወት ወዲ ሰብ ኣብ ምድሪ ድሕር ኣለና፣ እቲ ኩሉ ዘጋጥም ነገራት ብዘይ ፍርሓት እግዚኣብሔር ክንሰግሮ ኣይንኽእልን ኢና። እዚኣ ከዓ ምስ ኣስተንቲነ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ መዓዛ ቅዱሳን ሓብትና፣ ኣገዳሲ ዝኾነ ሓሳብ ኢኻ ኣስተንቲንኪ። ምኽንያቱ እዚአን ግብፃውያን ሰብ ሞያ ሓኻይም በቲ ሞየአን ሓደ ሓኪም ክምረቕ ከሎ ዝምሕሎ መሓላ ኣሎ ማለት እዩ። ኩሉ እቲ ዝገብሮ ነፍሳት ከድሕን፣ ንዝሓመሙ ክሕዊ፣ ኣብ ሓደጋ ንዝመፁ ዓቕመይ ብዘፍቅዶ ረድኤ ክሕግዝ ኢሉ እዩ ዝምሕል። ዶክተር ይኹን ነርስ ይኹን ካብ ሞየአን ወፃኢ ዘዝተወልዱ ቆልዑት ቅተላ ክበሃላ ከለዋ ግን ኖ፣ ንሕና ሕፃናት ከነሕክም፣ ኣዴታት ከነጋላግል፣ ደቂ ሕፃናት ዕሸላት ከይተጎድኡ ክወፁ ክውለዱ እምበር ዕሸላት ክንቀትል እግዚኣብሔር ንኸምዚ ኣይቀባኣናን እዩ። ስለዚ እዚ ክብላ ከለዋ ምስቶም እስራኤል እውን ዝኾነ ዝምድና የብለንን። ስለዚ እንታይ ኢና ንምሃር? ፍርሓት ኣምላኽ ዘለዎ ሰብ እምነት ምሳይ ድዩ እምነቱ ኣይኮነን፣ ኣንጻረይ ድዩ ፈታውየይ፣ ወዲ ዓደይ ድዩ ዘመደይ ድዩ ወዲ ቤተ ክርስቲያነይ ድዩ ዘይኮነ፣ እቶም ፍርሓት ኣምላኽ ዘለዎም ሰባት፣ ፍርሓት ኣምላኽ ዘለወን ሰባት ንዝኾነ ይኹን መለክዒ እቲ መምዘኒ እቲ ፍርሓት ኣምላኽ እዩ ማለት እዩ። ስለዚ እዘን መወልዳን ግብፂ ኣብቲ ግዜ እቲ ናይ ፈርዖን ሓይሊ ቀሊል ነገር ኣይነበረን። እቲ ፈርዖን ከም ምስ ፈለጦ እውን ኣይሰንበዳን፣ ከም ዝፈልጦ እውን ይፈልጣ እየን። ምኽንያቱ ፍርሓት ኣምላኽ ዘለዎ ሰብ ኣርሒቑ እዩ ዝሓስብ ማለት እዩ። ኣይፈልጠናን እዩ፣ ኣይበፅሖን እዩ፣ ከነዕሽዎ ኢና ኢለን ዘይኮነስ ይብፃሓዮ ኣይብፃሓዮ እዚ ኣይንገብርን ኢና ኢለን ወሲነን ማለት እዩ። ሕጂ እንታይ እዩ ዝገብረካ? ፍርሓት ኣምላኽ ሚዛናዊ ሰብ ትኸውን። ጥራይ ናይ እምነት ሰብ ዘይኮነስ ሚዛናዊ ሰብ። ፈታዊኻ ኹን ጸላኢኻ፣ ወዲ ቤተ ክርስቲያንካ ኹን ወዲ ካልእ ኹን ዓሌትካ ኹን ብዘየገድስ ፍርሓት ኣምላኽ ዘለዎ ሰብ ሚዛናዊ ሰብ ይኸውን እዩ። ቃለ ህይወት የስማዓልና። መኣዛ ቅዱሳን ሓብትና ዘበን ኣገልግሎት ኪባርኽ። ኣሜን። ሕራይ ካልኦት? ምናልባት ድሕር ኢልኩም ዝኣተኹም፣ መበል 11፣ ነጥቢ 11 ፍርሓት እግዚኣብሔር ንምንታይ ይጠቅም ኢና ጸኒሕና። 26 ንኡሳት ኣርእስታት ከኣ ርኢና። ካብቲ ብዙሕ ብሒደት ፍርሓት እግዚኣብሔር ኣብ መዓልታዊ ህይወትና፣ ኣብ ስድራና፣ ኣብ ጸበባና፣ ኣብ ጽጋብና፣ ኣብ ሽመትና፣ ኣብ ስዕረትና፣ ኣብ ዝኾነ ይኹን ግዜ እንታይ ከም ዝጠቕመና፣ እንታይ ከም ዝረድኣና ርኢና ማለት እዩ። ካብ ሎሚ ቀዳማይ ኣርእስቲ ጀሚርና ኸኣ ሳዕቤን ንእግዚኣብሔር ዘይምፍራሕ ዝብል ኢና ክንርኢ ብሓባር ማለት እዩ። ድሮ ሓደ ርእስቲ ርኢና ኣለና ሎሚ ማለት እዩ። ሕራይ ሎሚ ካብዚ ናይ ሎሚ ምናልባት ድሕር ኢልኩም ዝኣተኹም ክትህልዉ ትኽእሉ ኢኹም። ካብዚ ናይ ሎሚ ወይ ካብ ዝሓለፈ እዚ ተረድየ፣ እዚ ኣስተንቲነ ንብሎ ከምዚ ኣሕዋትናን ኣዴታትናን ዝገብርኦ ዘለዋ፣ ከምኡ እውን ዘይተረዳእና ነገር ተልዩን ቤተ ክርስቲያን መልሲ ኣለዋ፣ እዚ ኣይተረዳእንን ኣይበረሃለይን ንብሎ እውን፣ ሕራይ መምህር ሳራ ናይ ሕጂ ድያ ዝጸንሐት እያ? ኢድክን ሓፍ ኣቢልክን ኣለኽን። ኣቦይ መሪጌታ፣ እዚኣ ብዛዕባ ሳዕቤን እግዚኣብሔር ዘይምፍራሕ ኣብ ዝብል፣ ኦኬ፣ ስንተኛ ፓራግራፍ ነው? አንድ፣ ሁለት፣ ሶስት፣ አራት፣ አምስት፣ ስድስት። ኣብ ሻድሸይቲ ፓራግራፍ ዘላ ብዛዕባ እሳስ ኣጸቢቕኩም ተተረድኡናስ ደስ ምበለኒ። ብዛዕባ ሳዕቤን ኣብዚ ሒዘዮ ዘለኹ? እወ። ኦኬ፣ ሕራይ። መንፈሳዊ ዕርቃን ትብል ዘላ ድያ? ኣይኮነን። ኣብዚ ሳዕቤን እግዚኣብሔር ዘይምፍራሕ ኣብታ መወዳእታ ዘንበቡ። ኦኬ፣ ኦኬ፣ ሕራይ ክሪኣ። ኦኬ፣ ብዛዕባ ሳዕቤን ሓሊፍኩማ። መሪሕ ጥቕስና ዝብል ዘሎ? ኣይኮነን። ሓሊፍኩማ ኢኹም። ኦኬ፣ ሕራይ፣ ካብ ክምለሳ እየ ደሓን። ኦኬ፣ ከምቲ ብዛዕባ ሳዕቤን ክንዘራረብ ዘድልየና ሰብ እንታይ ኢላ እያ ትጅምር? ኣቦና ኣብ 11:13 እያ ዘላ። እታ 11.13 ሳዕቤን እግዚኣብሔር ዘይምፍራሕ። ሓቂ ድየ እወ፣ እወ። ትሕት በሉ፣ ትሕት ውረዱ። 11 እያ። ኦኬ። ብዛዕባ፣ ሕለፍዋ እሞ ነዚኣ፣ እታ ትመጽእ ዘላ፣ እዚኣ፣ እዛ ብዛዕባ ሳዕቤን ክንዘራረብ ዘድልየና ትብል። ኣጸቢቕኩም ክተብርሁልና ደልየ ነይረ። ሕራይ። እዚኣ ድያ? እወ ኣቦና። ብዛዕባ ሳዕቤን ክንዘራረብ ዘድልየና፣ ሰብ ነቲ ሳዕቤን ፈሪሑ ፍርሓት ኣምላኽ ክመሃር እቲ ዝበለጸ ምርጫ ስለ ዝኾነ ኣይኮነን። ምኽንያቱ እቲ ሳዕቤን እንተዘይህሉስ ቀዳማይ ምርጭኡ ሓጢኣት እምበር ጽድቂ ዘይምዃኑ ከረጋግጽ እዩ። እታ ሳዕቤን ዋላ ንግዚኡ እውን ትኹን ካብ ዝኽሪ ኣእምሮኡ ምስ እትሃስስ ከም ሄዋን ናብታ ክልክልቲ ኦም ኢዱ ንምዝርጋሕ ድሕር ኣይብልን እዩ። ሰብ ንፍርሓት ኣምላኽ ብረብሓታቱ ዘይኮነስ ንሳዕቤናቱ ብምፍራሕ ጥራሕ እንተመሪጽዎ ብማዕጾ ሓዲግካ ብመስኮት ክትኣቱ ከም ምምራጽ እዩ ዝቑጸር እዩ። እታ ሓሳብ ደግፋኒ ሕጂ መምህር ሳራ። ኣቦይ መርጌታ ኣብርሁልና፣ ኣጸቢቑ ክርዳእኒ ስለ ዝደለኹ እኮ እዩ። ሕራይ፣ ሕራይ፣ ኣብዚ እንታይ እዩ ዝብል ዘሎ? ሓደ መኪና ዝመርሕ ሰብ መስተ እንተሰትየስ ትራፊክ ኣብ መገዲ ጸኒሑ ድራይቭ ላይሰንሰይ ከየሕድገኒ ኢሉ ነቲ መቕጻዕቲ ዝፈርህን መስተ እንተሰትየ ህይወተይን ህይወት ካልኦትን ክልክም ስለ ዝኾንኩ ክዝውር ተኾይነ መስተ ኣይሰትን እየ ኢሉ ነቲ መስተ ክገድፎ ከሎ ፍልልዩ የርእየና ኣሎ ማለት እዩ፣ እንተገሊጻታ ማለት እዩ። ሕጂ ንኸይትቕጻዕ ሰብ መቕጻዕቲ ፈሪሑ ካብ ሓጢኣት ክእለን፣ ሓጢኣት ምዃኑ ነቲ ሓጢኣት ፈንፊኑ ክእለን ከሎ ናይ ሰማይን ምድርን ፍልልይ ዘለዎ እዩ። መቕጻዕቲ ፈሪሕካ ካብቲ ገበን ክትእለን ነቲ ገበን ክትፈንፊንካ ክትእለዮን ናይ ሰማይን ምድርን ፍልልይ ኣለዎ። ስለዚ እዩ ብዛዕባ ሳዕቤን ክንዛረብ ዘድልየና። ሰብ ነቲ ሳዕቤን ፈሪሑ ፍርሓት ኣምላኽ ክመሃር እቲ ዝበለጸ ምርጫ ስለ ዝኾነ ኣይኮነን። ምኽንያቱ እቲ ሳዕቤን እንተዘይህሉስ ቀዳማይ ምርጭኡ ሓጢኣት እምበር ጽድቂ ዘይምዃኑ ከረጋግጽ እዩ። እታ ሳዕቤን ዋላ ንግዚኡ እውን ትኹን ካብ ዝኽሪ ኣእምሮኡ ምስ እትሃስስ ከም ሄዋን ናብታ ክልክልቲ ኦም ኢዱ ንምዝርጋሕ ድሕር ኣይምበለን እዩ፣ ኣይብልን እዩ። ሰብ ንፍርሓት ኣምላኽ ብረብሓታቱ ዘይኮነስ ንሳዕቤናቱ ብምፍራሕ ጥራሕ እንተመሪጽዎ ብማዕጾ ሓዲግካ ብመስኮት ክትኣቱ ከም ምምራጽ እዩ ዝቑጸር። እግዚኣብሔር ይመስገን። ሕጂ እቲ ሓፈሻዊ መልእኽቲ ናይዚ ርእስቲ እዚ፣ ነቲ መቕጻዕቲ ዘይኮንና ክንፈርህ ዘለና ሲ ነቲ ክንገብሮ ዝተኸልከልናዮ ፈንፊንና ነቲ ካብ እግዚኣብሔር ንረኽቦ ህይወት ንፍቓድ ኣምላኽ ድልዋት ምዃን እዩ ዝገልጽ ማለት እዩ። ምናልባት እታ መጀመርያ ዘምጻኽዋ ትገልጻ እንተ ደኣ ኮይና፣ ሓደ መኪና ክንመርሕ ከለና ሲ፣ እንድሕር መስተ ሰትየስ ትራፊክ ክረኽበኒ እዩ፣ ድራይቨር ላይሰንስ ከዓ ከሕድገኒ እዩ ኢልካ ምስትንታንን መስተ እንተሰትየ ህይወተይ ኣብ ሓደጋ ክትኣቱ፣ ህይወት ካልኦት ከዓ ክልክም እየ፣ መስተ ጉድኣት እምበር ረብሓ የብሉን፣ ብፍላይ ከዓ ድራይቭ ክገብር ከለኹ እዝን እዝን ነዚ ኢለ ኢሉ ክልቲኦም ኣይሰትዩን እዮም ዘለዉ፣ ግን እቲ ንትራፊክ ጥራይ ፈሪሑ እዩ ዝገድፎ ዘሎ፣ ነቲ ካልእ ኣይረኣዮን ኣሎ ማለት እዩ። በሪሃ ክትከውን ተስፋ ገብር። ብጣዕሚ ቴንክ ዩ ኣቦይ መሪጌታ። እግዚኣብሔር ይመስገን። ሕራይ ካልኦት ካብዚ ናይ ሎማዓንቲ ብዛዕባ ፍርሃት እግዚኣብሔር፣ ጥቕሚ ፍርሃት እግዚኣብሔር፣ ፍርሃት እግዚኣብሔር ከም ዘለናን ዘይብልናን ብኸመይ ነረጋግጽ፣ ነቲ ዘለና ፍርሃት እግዚኣብሔር ኣብ ቅድሚ ኣምላኽን ሰብን ኣብ መዓልታዊ ህይወትና ብኸመይ ንነብሮ፣ ኣብዚ ርእስቲ እዚ ኢና ዘለና። ብጣዕሚ ኣገዳሲ ዝኾነ ኣርእስቲ እዩ ማለት እዩ። ምስቲ ፍርሃት እግዚኣብሔር ጠፊኡ ሰብ ብጥበብን ብተንኮልን ብሽርሕን ብዓመፅን ኣብ ዝነብረሉ ዘሎ እዋን ከምዚ ዝመሰለ ርድኢት እንተ ደኣ ሃልዩና፣ ነቲ ብዓለምና ካብ ኣምላኽ ክፈልየና፣ ታሪኽና ከበላሹ ዝመጽእ ዘሎ ማዕበላት ንኽንሰግር ሓይሊ ክኾነና እዩ እሞ፣ ክብሪ ንዝኽሪ ስሙ ይኹን። ኣቦይ መርጌታ። ኣቤት ሳሙኤል ሓውና። ያ፣ ኣነ እኳ ኣብታ ግብሪ እግዚኣብሔር ምዘንታው ትብል እንዳ ሓሳበይ። ሕጂስ እንታይ ኢልካኒ? ኣብታ 24፣ ቁጽሪ 24፣ ግብሪ እግዚኣብሔር ተዘንቱ ዝብል። እዋ። ፍርሃት እግዚኣብሔር ዘለዎ ሰብሲ ግብሪ እግዚኣብሔርሲ ጣዕሚ ኣምላኽን መቐረቱንሲ የዘንቱ። እግዚኣብሔር ኣብ ህይወቱ ዝገበሮ የዘንቱ። ሕጂ ምናልባሽ ናብ ነፍስና ርእይ ኣቢልና ወይ ናብ ሕብረተሰብና ወይ ናብ ህይወትና ክትርኢ ከለኻ፣ ክንሪኦ ከለና ዋላ ንነፍስና፣ ኣብታ እንታይ እያ ትብል? ዝኾነ ድግስ ኣብ ትገብረሉ ሲ ከምዚ ብቓል ኣምላኽ ዝተማእከለ ድግስ ኣይኮንካን፣ ወይ ውዕለት ናይቲ ጎይታ ዝገበረልካ ንምንታይ ዕላማ ትገብሮ ከም ዘለኻ እምበር ብዛዕባ እቲ ኣይተዘንቱን ኢኻ። መብዛሕትኡ ግዜ ኣብቲ ብላዕ ወስተ ጥራይ ኢኻ ትሕልፎ ማለት እዩ። ሕጂ እዚኣ ጽብቕቲ ክንመሃረላ ዝግብኣና እያ ኢለ ክብላ ጸኒሐ፣ ክሓስብ ጸኒሐ እሞ ኣምላኽ ይመስገን ስለቲ ኩሉ ዝሃበና፣ እግዚኣብሔር ነመስግኖ። ኣሜን። እግዚኣብሔር ይመስገን። ብጣዕሚ ብጣዕሚ ጽቡቕ። ኣብ ክንዲ ብሓላፊ፣ ኣብ ክንዲ ብሆይሆይታ ብምልዕል መስተን እቲ ግብሪ ኣምላኽ ከይተዘንተወ ኣብ ክንዲ ዝሓልፍሲ፣ ቅድሚያ እቲ ዕላማ እግዚኣብሔር ዝገበረልና ነቲ ህዝቢ፣ ምኽንያቱ እታ ኣዴና ትርሓስ ዘመረትልናሲ፣ ጣዕሙ ወተኣእምሩ ከመ ኄር እግዚኣብሔር፣ እግዚኣብሔር ሕያዋይ ምዃኑስ ጣዕሙን ረኣዩን። ጣዕሙን ረኣዩን። ምኽንያቱ እቲ ኣባና ዝተገብረ፣ ኣብ ካልኦት ዝተገብረ ክርእይዎ ክጥዕምዎ እሞ ምድሓን እግዚኣብሔር ንሱ ምዃኑ ኣሚኖም ኣብ እግዚኣብሔር ትውክልቲ ክገብሩ እዩ። ብጣዕሚ ጽቡቕ ሳሙኤል ሓውና። ኣቦና፣ ሓንቲ ህይወት እየ፣ ካልእ ሰብ ሕራይ ህይወት ሓብትና። ሓንቲ ሕቶ ኣላትኒ ክትበርሃለይ ዝደሊ፣ ተረዲኣትኒ ኣላ ግን ሹር ክስታይ ኣይኮንኩን ዘለኹ። እሳ ኸዓ ኣብታ ቁጽሪ 25 ነፍሳት ትረብሕ እንድያ፣ ኣብታ ታሕቲ ፓራግራፍ ኣብ ትሕቲ 1፣ 2፣ 1፣ 2፣ 3፣ ኣብታ ራብዒት ማለት እዩ። ፍርሓት ኣምላኽ ብዝመልኦ ንጹህ ኣካይዳ ናይ ምስባኽ ዕድልን ግዴታን ግና ንኣገልገልቲ ቤተክርስትያንን ኮነ ንምእመናን ብማዕረ ዝተዋህበ ጸጋ እዩ። ሃዋርያት ቅዱስ ያዕቆብ ዝገድድ ፍርዲ ከም እንቕበል ፈሊጥኩም መብዛሕትኹም መምሃራን ኣይትኹኑ ብምባል ኣገልግሎት ቃል ፍርድን ዕዳን ዘሰክም ኣገልግሎት ምዃኑ ገሊጹልና እዩ። ቁሩብ ቴክስታይ ኮይኑ ኣለኹ እዚኣ። እቲ ከምዚ ተረዲኣትኒ እንተልያሲ፣ እቲ ፍርሃት ናይ ኣምላኽሲ፣ ኦፍ ኮርስ፣ ኣካይዳኻ ጽቡቅ ክኾን ከሎ ልክዕ፣ ዋላ እቲ ናይ ምስባኽ ዊንሲ ንምእመናንን ነቶም ናይ ቤተክርስትያን ኣገልግሎት ተዋሂቡ እዩ። ብፁዕ ክስታይ በቲ ብፍርሃት ናይ ኣምላኽሲ ነቲ ናይ ኣምላኽሲ ከትምህር ኣለካ፣ ነቲ ሰብሲ ክትነግር ኣለካ። ሓቀይ ድየ? ከምኡ ተረዲኤ እያ። ግን ዳሕራይ ኣብታ ማእከል ሃዋርያን ቅዱስ ያዕቆብ ዝገድድ ፍርዲ ከም እንቕበል ፈሊጥኩም መብዛሕትኹም መምሃራን ኣይትኹኑ ብምባል ኣገልግሎት ቃል ፍርድን ዕዳን ዘሰክም። እዚ ኣይተረዳእትንን ቶታሊ። ብኸመይ ኢና ክንገልጻ ኣብዚ ናህና ግዜ ሕጂ? እግዚኣብሔር ይመስገን፣ እግዚኣብሔር ይመስገን። እቲ ሃዋርያ ነዚ ርእስቲ እዚ ብኸመይ ኣምጺዎ፣ ንምንታይ ኣምጺዎ እንድሕር ኢልና፣ ፍርሃት ኣምላኽ ብዝመልኦ ንጹህ ኣኻይዳ ናይ ምስባኽ ዕድልን ግዴታን ግና ንኣገልገልቲ ቤተ ክርስቲያን ኮነ ንምእመናን ብማዕረ ዝተዋህበ ጸጋ እዩ። ሃዋርያ ቅዱስ ያዕቆብ ዝገድድ ፍርዲ ከም እንቕበል ፈሊጥኩም መብዛሕትኹም መምህራን ኣይትኹኑ ብምባል ኣገልግሎት ቃል ፍርድን ዕዳን ዘሰክም ኣገልግሎት ምዃኑ ገሊጹልና እዩ። እንታይ እዩ? መምህራን ክትኮኑ ኣይትድለዩ ክብል ከሎ፣ እግዚኣብሔር መዲቡካ፣ እግዚኣብሔር መሪጹካ እትኣትዎ ኣገልግሎትን ናህካ ባህጊ፣ ናህካ ድሌት ክትፍጽም ትኣትዎ ኣገልግሎትን በበይኖም እዮም። ሕጂ መምህራን ኣይትኹኑ ክብል ከሎ ከምዚ ዓይነት ባህጊ፣ ከምዚ ዓይነት ስስዐ ንኸይህልወና እዩ ማለት እዩ። ሃዋርያ ቅዱስ ዮሃንስ ብዛዕባ ሓደ ወደ መዝሙሩ ጽሒፉ ኣሎ። እንታይ እዩ ዝብሎ? ኣብ ሳልሳይ መልእኽቲ ዮሃንስ ምዕራፍ፣ ሓደ ምዕራፍ እዩ ዘለዎ፣ ካብ ቁጽሪ 9፣ ብዛዕባ ዲዮትሬፈስን ድሜጥሮስን ይብል። ኣነ ናብታ ማሕበር ሓደ ነገር ጽሒፈልካ ኣለኹ፣ እቲ ኣውርኦም ክኸውን ዝደሊ ዲዮትሮፈስ ግና ኣይቅበለናን እዩ። እንታይ ክኸውን ዝደሊ? ኣውራ ክኸውን ዝደሊ። ስለዚ እንተመጻእኹ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ። በዚ ድማ ምእካል ኣብይዎስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎ ዝደልዩ ኸኣ ይኽልክሎም፣ ካብ ማሕበር እውን የውፅኦም ኣሎ እዩ። ስለዚ መማህራን ክትኮኑ ኣይትድለዩ ማለት፣ ትምህርቲ ዕዮ ወንጌል፣ ኣገልግሎት ዕዮ ወንጌል ሲ ንረብሓ ወይ ንስልጣን ወይ ንሻራ ወይ ንረኣዩለይ ስምዑለይ ዘይኮነስ ንበረኸት ብኣምላኽ ከም ተዋሃብካ ንፍቓድ ኣምላኽ ምዃን እምበር፣ ብዙሓት ሲ ነቲ ኣገልግሎት ከም መጋባበያ ረብሓ እዮም ዝቖጽርዎ ኢሉ ሃዋርያ ቅዱስ ጳውሎስ። ከምኡ እንተኾይኑ ኸኣ እንታይ ከምጽእ እዩ ማለት እዩ? ሕጂ ናብታ ፍርድን ዕዳን ዘሰክም ኣገልግሎት እዩ። እንድሕር ከምኡ ኮይኑ ካብ ናይ እግዚኣብሔር ወጻኢ ፍቓድ ተደኣ ኮይኑ ፍርድን ዕዳን ዘሰክም እዩ። ስለዚ ሃዋርያ ያዕቆብ እውን ኣብ ምዕራፍ 5፣ ይቕሬታ፣ ሃዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ብዛዕባ ኣገልግሎት ክሳብ 4 ጽሒፉ ኣሎ ማለት እዩ። እምበኣርሲ ነቶም ኣብ ማእኸልኩም ዘለዉ ሽማግለታት ኣነ መሸማግልቶም ብስቓይ ክርስቶስ ድማ መስካሪ ኣብቲ ደሓር ክመጽእ ዘለዎ ክብሪ እውን ተመቓሊ እሞ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ኾንቱ ረብሓ ይኹን። ነቲ መጓሰ ኣርኣያ እንዳኾንኩምዎ እምበር ኣብተን ማሕበራት ከም ጎይቶት ኣይትኹኑ። እቲ ሓደ ካብ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ክብሪ ንዝኽሪ ስሙ ይኹን። ኣሜን። ስለዚ እዩ፣ እቲ ኣገልግሎት ንኹሉ ተዋሂቡ እዩ። እቲ ኣገልግሎት ግን ምስ ካልእ ዝተተሓሓዘ፣ ምስ ነብሰ ድልየት ዝተተሓሓዘ ክኸውን፣ ኩሉ ንኽብሪ ኣምላኽን ንነብሳት ዝድሕናሉ ጥራይ ክኸውን እዩ እቲ መልእኽቲ። ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ሓሳብ ተሊኩም ክቕበለኩም፣ እንድሕር ርእይቶ ወይ ሕቶ ዘይብልና ግን ግዜና ይቐርብ ኣሎ እሞ ቃለ ምዕዳን ሂቦም፣ ብጸሎት ክዓጽውልና ነቦና ነቢይ መልኣከ ሰላም ናብ ኣውደ ምሕረት ብኽብሪ ይዕድም። Thank you ኣቦና፣ ቃለ ህይወት የስምዓልና። ተረዲኣትና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ኣቦና ሙሉጌታ፣ ኣብዚኣ ናይ ሳሚ ሓወይ ዓንተወይ ድበላስ ብጣዕሚ ደስ ትብል እያ እሞ፣ ክንእሽተይ ዶ ክብል? ሓራይ፣ ሓራይ መኣዛ ቅዱሳን ሓብትና። ኣሜን። ሓራይ፣ ክብሪ ንኣምላኽ ይኹን። ብሓቂ፣ ህይወትና ንሕና፣ ብሓቂ የብለካ እዩ ማለት ክንድቲ ቤተክርስትያን ከድና ንመላለሶ፣ ክንድቲ፣ ብእምነትና ወይ ብሃይማኖትና ብኦርቶዶክስነትና ንምክሖ ዓይነት ኣገባብ ኣይኮንናን ንኸይድ። እቲ ኩሉ ስርዓት ንገብሮ ማለት እዩ። ዋላ ኣብ ገዛና ድዩ፣ ዋላ ተዓዲምና ድዩ፣ ዋላ እቲ ዝዕድመና ሰብ ድዩ፣ ኣውራ እኳ እቲ ዝዕድመካ ሰብ እዩ መጀመርያ ኣርእስቲ ክጅምሮ ዝግብኦ ማለት እዩ። ኣብ ዕድመታት ኦኬዥናላት፣ እንድሕር ደኣ ተዓዲምካሲ ኣብቲ ናይ ስፔሻሊ ኣብ ናይ እቲ መንፈሳዊ ዝኾነ ሰብ እኳ ይፈልጦ እዩ፣ ግን ዋላ ነቲ መንፈሳዊ ዘይኮነ ሰብ እውን ብኸመይ ዓይነት ኣገባብ ጌርካ ናብቲ ዘለኻዮ ዞን ንኸተምጽኦ ክትግደድ እቲ ዝበለጸ። ሕጂ ማሕበራት ክንገብር ከለና ወይ ጸበላት ክግበር ከሎ ቅድሚ ሕጂ ብዙሕ ግዜ ጠቒስናዮ ኢና ኔርና እኳ ኣብዚ ትምህርትና። ብብዝሒ ግን እንታይ ይርኢ፣ ከምዚ ናይ ወጃሕጃሕ ዓይነት ህይወት ኢና ነሕልፍ ኩላህና ማለት እዩ። ዋላ እቶም ቤተክርስትያን ንመላለስ ንበሃል ሲ፣ ሓደ ሰብ ወይ ማሕበር ገይሩ ወይ ዕድመ ገይሩ ንክብሪ ኣምላኽ ዝገልጽ ነገራት ኣዚኻ ኣይትሰምዕን ኢኻ። እሞ እቲ ማሕበራት ይግበር ሕጂ ብስም መላእኽቲ ኢልካ ትገብሮ፣ ግን ኣብኡ ዝተፈላለየ ጉጅለታት ዕላል፣ ዝተፈላለየ ዓይነት ናይ ዓለም ኢኻ ተዕልል ደኣ እምበረይ፣ ብዛዕባ እቲ ዝተገበረ ጸበል ወይ ብዛዕባ ዝተገበረ ቃል ኣምላኽ ሰሚዕካ ንኽትከይድ የለን፣ በቃ የለን ፈጺሙ። እቲ ሰብ ዝገብር ጸበል ትመጽእ፣ ተዓዲሙ ይመጽእ፣ ብድሕሪኡ ካልእ ኣዕሊልካ በብናትካ ግሩፕ ትኸይድ። ሕጂ እቲ በዓል ጸበል ዝገብር ሰብሲ ነዚ ነገር ኣትኲሩ ክርድኦ ከም ዘለዎ እግዚኣብሔር ንኹላህና ልቢ ይሃበና ማለት እዩ። ሕጂ ክትምህር እስኻ ጸበል ትገብር ኣለኻ፣ በቲ ኸኣ ትምህር ኢኻ ዘለኻ፣ ወንጌል ኢኻ ትገብር ዘለኻ። ኣነ ነዛ ከምዚኣ ጸበል ይገብር ኣለኹ፣ ግን ናይ ከምዚ ዓይነት ከኣ በዚ ከምዚ ኣብ ርድኢት እቲ ዝገብር ሰብ መጀመርያ ብርድኢት ክህሉ ከም ዘለዎ። ኣነስ ሎመዓልቲ እንድሕር ደኣ ናይ ኣዴና ቅድስቲ ድንግል ማርያም ገይረ ጸበልሲ፣ ናይ ኣዴና ቅድስቲ ማርያም ዘዘንቱ ከዘንቱ ክኽእል ኣለኒ ኣብታ ማሕበረይ ማለት እዩ። ሕጂ ንሰብ ኢልና ዘይንነብር፣ ንሕና ንሰብ ኢና ንነብር፣ ንኣምላኽ ኣይኮንና ንነብር ዘለና። ሕጂ እቲ ንሰብ ምንባር ከኣ ዋላ ሓንቲ ፋይዳ ከም ዘይብሉ እዩ ዝርድኣካ። ኣነ ኣብዛ ናይ ማሕበርና እንዳ መድሃኔ ኣለምና፣ ማለት እቶም ኣብኡ ዘለዉ ሰባት ኣብ ገዝኦም ክንዕደም ከለና ብዛዕባ ኣምላኽ ጥራሕ ኢና ኣዕሊልና ንኸይድ እምበር ካልእ ኣርእስቲ ኣይለዓልን እዩ። ከምኡ ከኣ ክንቅጽሎ እግዚኣብሄር ይደግፈና። ቀደም ማለት እዩ ከምኡ ንገብር ነርና። ኣብዚ ዝተዓደምናዮ ብዛዕባ እቲ መንፈሳዊ ህይወት ጥራይ ኣብ ዕሊልካ ትኸይድ ማለት እዩ። ጽቡቕ ዘይትፈልጦ ትፈልጥ። ካልእ እውን ጋሻ ብኻልእ መንገዲ ዝተዓደመ እውን ከመይ ደስ ኢልዎ ይኸይድ ማለት እዩ። ዋእ ሎመዓልቲ ተዓዲመስ በቃ እቲ ጉዳይ ግን ኣዝዩ ባህ ኢልኒ፣ ቃል ኣምላኽ ሰሚዐ መጽየ ኢሉ እውን ተሓጒሱ ይኸይድ እቲ ሰብ። እሞ ኣብታ ናቱሲ ኣዝየ በቃ ክንጸቕጠላ ዝግብኣና፣ ኣክንዲ ካልእ ነዕልል፣ ኣክንዲ ካልእ ሓሸውየ ነዕልል ብዛዕባ ናይ ዓለም ብክርስቶስ ዝምህረና ዝሃንጸና፣ ዝጸበል ንገብሮ ዘለና ከኣ ዝሃንጽ ንዓና ትርጉሙ ንኽንፈልጦ ደኣ እምበር ስዋ ሰቲና ወይ በሊዕና ጥራይ ክንከይድ ዘይኮነ፣ ቃል ኣምላኽ ውሒጥና ክንከይድ ኣዝዩ ኣገዳሲ ብህይወትና። ኣምጺእዋ እሞ ብጣዕሚ ደስ ስለ ዝበለኒ እየ ደጊመያ። ኩሉ ደስ ዝብል ቃል ህይወት የስምዓልና ንኹልኹም። ኣሜን ኣሜን። መኣዛ ቅዱሳን ሓብትና፣ እቲ ግሩህ ቃል ትኹል ቃል ይብሎ ማለት እዩ። ኣብ ዝሓለፈ ግዜና እውን ርኢናዮ። ብኸመይ ኢና ንገብሮ? ተቐዳማይ ከም ቃል እግዚኣብሔር መሰረት ክግበር። ከም ቃል እግዚኣብሔር መሰረት ክግበር ተኾይኑ ከዓ ንቃል እግዚኣብሔር ብግቡእ ክንፈልጦ ክንክእል ኣለና። ስለዚ ከዓ እዩ መጽናዕቲ መጽሓፍ ቅዱስ ኣድሊሲ ብጉባኤ ንቕጽሎ ዘለና። ነፍሲ ወከፍ ሰብ ነቲ ዝገብሮ ነበረ ኣብ ቅድሚ እግዚኣብሔር። ሓደ ከምኡ ዝደሊ ሰብ ንጎይታ ኢየሱስ ክርስቶስ ዕድመ ይዓዲምዎ፣ ምሳሕ ይዓዲምዎ ማለት እዩ። ስለምንታይ ከም ዝዓደሞ ይፈልጥ እዩ ጎይታ ኢየሱስ ክርስቶስ። ስለዚ ነዚኣ ተጠቒሙ ግን ሓደ ዓቢ ትምህርቲ ሂቡ ማለት እዩ። ኣብ ወንጌል ሉቃስ ምዕራፍ 14 ቁጽሪ 12 ክሳብ 14 ዘሎ ከምዚ ኢሉ፣ ነቲ ዝጸውዖ ሰብኣይ ድማ ምሳሕ ወይስ ድራር እንተገበርካ፣ ንሳቶም ድማ ምናልባሽ መሊሶም ከይጽውዑኻ እሞ ምፍዳይ ለቕሓ ከይኮነካስ፣ ኣዕሩኽካ ኾነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ኣይትጸውዕ። ምሳሕ እንተገበርካስ ድኻታትን ቆራያትን ሓንካሳትን ዕዉራትን ደኣ ጸውዕ። ዝፈድዩኻ የብሎምን እሞ ብፁዕ ክትከውን፣ ብትንሳኤ ጻድቃን ድማ ክትፍደ ኢኻ በሎ። ክብሪ ንዝኽሪ ስሙ ይኹን። ምርኡያት ሰባት ንኽኣትዉ፣ ነቶም ዝግብኦም ሰባት ድኻታት ንኸይኣትዉ ኣጋፋሪ ኣብ ደገ ዝኽልክል ጠጠው ኣቢልካ ዝግበር ድግሳትን በዓላትን ብዙሕ ግዜ ዓይንና ሪኣ እያ ማለት እዩ። ስለዚ ከም ቃል እግዚኣብሔር ከምቲ ዝግባኣና ከም ፍቓድ ኣምላኽ ንመን ንገብሮ ንምንታይ ንገብሮ ክንፈልጥ ቃል እግዚኣብሔር ክንፈልጥ እሞ በቲ ዝለመድናዮ ምስ ቃል እግዚኣብሔር ዝፃረር ንዓና ዘይጠቅም ንኻልኦት ዘየርብሕ ካብ ምግባር በቲ ቃል እግዚኣብሔር ዝእዝዞ በቲ ቅድስቲ ቤተ ክርስቲያን ዘጽንሐቶ ቆነናውን ዶግማውን ኣገባብ ክንገብሮ ምእንቲ እዩ ቃል እግዚኣብሔር ምፍላጥ ዘድልየና። ስለዚ ጸበል ክትገብር ተኾንካ ንመን ኢኻ ክትጽውዕ? ብንጹር ተቐሚጣ ኣላ ማለት እዩ። ዝኾነ ሰብ ነዚኣ ክልቅበላ ነዚኣ ከጉድለላ እንተ ደኣ ፈቲኑ ካብቲ መስመር እዩ ዝወፅእ ማለት እዩ። ክጽውዑኻ ዘይክእሉ፣ ዝኽሪ ክገብሩ ዘይክእሉ፣ ብዝኾነ መገዲ ክመልሱልካ ንዘይክእሉ ሰባት ሃቦም እዩ። ኣብ መንግስተ ሰማያት ከዓ ብፁዕ ክትበሃል ኢኻ ኢሉ። ስለምንታይ ዓዲምካኒ ይመጽእ ኣይመጽን እየ ኣይበሎን ጎይታ። በዚ ተጠቒሞ ግን ሓደ ዓቢ መምርሒ ሂብና እሞ ቃለ ህይወት የስምዓልና። ዘመን ኣገልግሎት ኪባርኽ መኣዛ ቅዱሳን ሓብትና። ኣሜን። ግሩም ዝኾነ ኣስተንትኖ እዩ። ገንዘብናን ጉልበትናን ምጥፍኡ ዘይተርፎ ከም ፍቓድ እግዚኣብሔር እንተዘይጠፊኡ ግን ናይ ስጋ ክሳራ ናይ ነብሲ ክሳራ እዩ ዘስዕብ ማለት እዩ። ቃለ ህይወት የስምዓልና። ሕራይ ኣቦና ኣቤ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ይቕሬታ ኣቦና። ሕራይ ክብርን ምስጋናን ንኣምላኽ ይኹን። እታ ካሜራ ብኣኹም እያ ተዓጽያ ዘላ መሰለኒ ኣቦና፣ ክፋት ኣብያ ኣላ። ኣቤት። እታ ካሜራ ብኣኹም እያ ተዓጽያ ዘላ መስለኒ፣ ምኽፋት ኣብያ። ሶሪ፣ ሶሪ፣ ክሪያ ሕራይ። ጸገም የለን፣ ጸገም የለን። ብኣኹም ዝፈትንዋ ኣቦና፣ ብኣኹም እያ ትክፈት። ሕጂ ተኸፊታ ብኣ ስለ ዘበልኩም። ኦኬ፣ ሕራይ። ሕራይ፣ ኩልኹም ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ናብዚ ቅዱስ ጉባኤ እዚ ክንሳተፍ ኣምላኽና ሓይሊ ሂቡ ስለ ዝኣኻኸበና ክብርን ምስጋናን ንዑ ይኹን። ኣቦና ኣቦይ መርጌታ ቃለ ህይወት የስምዓልና። መዝሙር ዝዘመርኪ ሓፍትና ትርሓስ፣ ከምኡ እውን ነታ ዝተዘመረት መዝሙር ብጥቕስታት ነዚ ክንመሃሮ ዘምሰና እውን እዚ ተረዲኤ፣ እዚ ኣስተንቲነ ኢልኩም ሓሳብኩም ክትገልጹ ዘምሰኹም ዘምሰኽን ንኹልኹም እግዚኣብሔር ኣምላኽና ምግላጹ የብዝሓልኩም፣ ዘመን ኣገልግሎትኩም ድማ ይባርኽ። ዝያዳ ኩሉ ድማ ከምቲ ንምሃሮ ዘለና ኣብ ህይወትና ክንጸባረቕ ክንነብረሉ ድማ እግዚኣብሔር ይሓግዘና። ኣብታ ናይ ፍርሓት እግዚኣብሔር ናይ መወዳእታ ቁጽሪ 25 ነብሳት ትረብሕ እያ ትብል ነይራ እታ ንኡስ ኣርእስቲ። ንእግዚኣብሔር ትፈርሕ እንተ ደኣ ኾንካ፣ ከምቲ ንእግዚኣብሔር ትፈርሖ ድማ ትኸይድ እንተ ደኣ ኾንካ፣ ንኻልኦት ሰባት እውን ከም ትረብሕ፣ ናብቲ ጎደና ድሕነት ከም ትዕድም፣ ኣርኣያን ኣብነትን ከም ትኸውን እዩ ነጊርና። ብኣንጻሩ ድማ ንኣምላኽ ዘይትፈርሕ እንድሕር ኮንካ ድማ ንሰባት ንምጥፋእ ድማ ምኽንያት ትኸውን ማለት እዩ። እሞ ኣብዛ ነብሳት ትረብሕ ትብል ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ኣብ ምዕራፍ 2 ቁጽሪ 12፣ እቶም ከም ገበርቲ እከይ ገሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎሲ ኣብ ማእኸል ኣህዛብ ኣካይዳኹም ኣጸብቑ። ስለ ቃሉ ኣምላኽና ክብርን ምስጋናን ይብጽሓዮ። እቶም ከም ገበርቲ ክፉእ፣ ከም ገበርቲ እከይ፣ ጽቡቕ ከም ዘይትገብሩ ገሮም ዝሓምይኹም ኣህዛብሲ ነቲ ሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእኸል ኣህዛብ ኣካይዳኹም ኣጸብቑ። እቶም ገለ ከፊትና ኣለና ፕሊስ። እቶም ዝሓምዩና ከም ገበርቲ እከይ ገይሮም ዝርእዩና፣ ከምቲ ንሳቶም ዝርእዩና ዘይኮኑሲ፣ ከምቲ እግዚኣብሄር ዝደልየናን ከምቲ እግዚኣብሄር ዝመርሓናን ኣካይዳና እንተጸቢቑ፣ ግብርና ድማ ሰናይ እንተ ደኣ ኮይኑ፣ ነቶም ዝሓሚና፣ ነቶም ዝወቕሱና፣ ነቶም ብኻልእ ዝርእዩና ዝነበሩ እውን ዝንቀሳቐስ መጽሓፍ፣ ዝንበብ መጽሓፍ ኮይንና እንታይ ንገብሮም ማለት እዩ? ንልውጦም ማለት እዩ። እዚ ግን እንታይ ክህልወና ኣለዎ? ፍርሓት እግዚኣብሄር ክህልወና ኣለዎ። ንኣምላኽ ብምፍርሖም፣ ኣካይድኦም ብምጽባቖም፣ ኣብ ቅድሚ ኣምላኽ ሰናይ እናገበሩ ደው ምባሎም፣ ባህሪ ኣራዊት ዝነበሮም ናብ ሰብኣውነት ዝለወጡ ኣብ ቃል ኣምላኽ ብዙሓት እዮም። ከምኣቶም ክገብረና እግዚኣብሄር ንዓና ድማ ጸጉኡ የብዝሓልና። ኣብ ትንቢት ዳንኤል ምዕራፍ 3 እንተ ደኣ ርኢና፣ ንኣናንያን ንኣዛርያን ንሚሳኤልን ንጉስ ናብከዶነጾር ነዚ ኣብ ጎልጎል ባቢሎን 60 ዝእመት ቁመቱ ዝተተኽለ ምስሊ ዘይሰገደ ናብ ጉሁር ሓዊ ክኣቱ እዩ፣ ናብ ጉሁር ሓዊ ድማ ክድርበ እዩ ኢሉ ትእዛዝ ምስ ኣውፅአ፣ ኩላ ኣብ ግዝኣቱ፣ ግዝኣት ባቢሎን፣ ትሕቲ ናብኮደነጸር ዝነበሩ፣ ካብ ሰበ ስልጣን ክሳብ ታራ፣ ካብ ዓብዪ ክሳብ ንእሽተይ፣ ካብ ሰበይቲ ክሳብ ሰብኣይ፣ ኩሎም ነቲ ዝገበሮ ምስሊ ፍግም ኢሎም ክሰግዱን ከምልኹን ከለዉ፣ ኣናንያን ኣዛርያን ሚሳኤልን ግና ነዚ ኣይተጸንበርዎን። እቶም ብቕንኣት ዝተላዕሉ ድማ፣ እቶም ኣብ ምድሪ ኣብ ኣውራጃኻ፣ ኣውራጃ ባቢሎን፣ ሓላፍነት ሂብካ ኣሰልጢንካዮም የዕቢኻዮም ዘለኻ ኣናንያን ኣዛርያን ሚሳኤልን ነቲ ንስኻ ዝተኸልካዮ ምስሊ ኣይሰገዱን፣ ፍግም ኣይበሉን፣ ኣየምለኹን ኢሎም ንንጉስ ምስ ነገርዎ፣ እቲ ንጉስ ድማ ተቖጥዐ። ሕጂ እንተዘይሰገድኩም፣ ሕጂ ድማ ነቲ ምስሊ ፍግም ኢልኩም እንተዘየምለኩም፣ ናብ እቶን ሓዊ ክትድርበዩ ኢኹም። እቲ ካብ ኢደይ ዘድሕነኩም ድማ ክርእዮ እየ ምስ በሎም፣ ኣናንያን ኣዛርያን ሚሳኤልን ግና እንታይ እዮም ኢሎሞ? ወንጉስ፣ ንሱ ኸናግፈና እንተዘይፈተወ፣ ንሕና ንኣማልኽትኻ ከም ዘይነምልኾም፣ ነቲ ዘቖምካዮ ምስሊ ወርቂ እውን ከም ዘይንሰግደሉ ፍለጥ ኢሎሞ። ሽዑ እቲ ሓዊ ሸውዓተ ዕፅፊ መሊሹ ክቃፀል ክነድድ፣ ዕንጨቲ ክውሰኾ፣ ሓያላት ዝበሃሉ ወተሃደራት ድማ ንዓታቶም ኣሲሮም ናብ ጉድጓድ ሓዊ፣ ናብቲ ዝነድድ ዝነበረ ሓዊ ምስ ደርበይዎም፣ እቶም ኣሲሮሞም ዝኸዱ በታ ሃፋ ናይ ሓዊ ተለቕሚፆም ክመቱ ከለዉ፣ ኣናንያን ኣዛርያን ሚሳኤልን ግና ፀጉሪ ርእሶም እውን ኣይቃረየን እዩ ዝብለና። ብድሕሪኡ እቲ ናብ እቶን ሓዊ ብስልጣኑ ብናቱ ትእዛዝ ኣሲሩ ዘእተዎም ናብኮደነፀር እንታይ ኢሉ? ኣብታ ቁፅሪ 28 እንተርኢና፣ ናብኮደነፀር ከዓ ምዕራፍ 3 ትንቢት ዳንኤል፣ እቲ ነቶም ባሮት መልኣኹ ሰዲዱ ዘናገፎም ኣምላኽ ሲድራቅን ሚሳቅን ዓብደኔጎን ይባረኽ። ንሳቶም ኣብኡ ተወኪሎም ትእዛዝ ንጉስ ኣበዩ፣ ብዘይ ኣምላኾም ንኻልእ ኣማልኽቲ ከየምልኹን ከይሰግዱንሲ ስግኦም ወፈዩ ኢሉ መለሰ። ከምኡ ገሩ ከናግፍ ዝኽእል ካልእ ኣምላኽ የልቦን እሞ፣ ስለዚ ኣነ ዝኾነ ይኹን ሰብ ካብ ብዘለዉ ኣህዛብን ወገናትን ቋንቋታትን ንኣምላኽ ሲድራቅን ሚሳቅን ዓብደነጎ ሕሱም ቃል ዘውፅእ ንሱ ክስየፍ፣ ቤቱ ከዓ ምድርባይ ጓሓፍ ክኸውን እእዝዝ ኣለኹ ኢሉ መለሰ። ድሕሪ እዚ እቲ ንጉስ ንሲድራቅን ሚሳቅን ዓብደነጎን ኣብ ኣውራጃ ባቢሎን ሸሞም። ክብሪ ንኣምላኽ ይኹን። ነቲ ከሓዲ፣ ነቲ እምነት ዘይነበሮ፣ ነቲ ጣዖት ዘምልኽ ዝነበረ ኣናንያን ኣዛርያን ሚሳኤልን እንታይ ኮይኖም? ረቢሖሞ። ስለምንታይ? ኣብቲ ዝፈርሕዎ ኣምላኽ፣ ኣብቲ ዝኣምንዎ ኣምላኽ ክሳዕ ሞት እንታይ ስለ ዝኾኑ? እሙናት ኮይኖም ስለ ዝተረኽቡ፣ ከም ኣምላኽ ናቱ ዘውፃሎም ሽም እዩ እቲ ካልኣይ። ከም ኣምላኽ ሲድራቅን ሚሳቅን ዓብደነጎን ገሩ ዘናግፍሲ ካልእ የለን። ንሳቶም ኣብኡ ተወኪሎም እዮም እሞ ኣናጊፍዎም ኢሉ። ኣብ ትንቢት ዳንኤል ምዕራፍ 6 ተሪኢና እውን ዳርዮስ ዝበሃል ንጉስ ንዳንኤል ቀኒኦም፣ ንዳንኤል ምእንቲ ረኽቡ ኢሎም ንንጉስ ከይዶም እንታይ እዮም ኢሎሞ? ኣብዘን 30 መዓልታት ንዓኻ እምበር ንኻልእ ዘምለኸ፣ ንኻልእ ዝሰገደ ናብ ጉድጓድ ኣናብስ ክድርበ ኢልካ ኣዝዝ ኢሎሞ። እቲ ንጉስ ድማ ከምኡ ኣዚዙ። ኩላ ናቲ ንጉስ ክሰግድን ከተምልኽን ከላ፣ ነቢይ ዳንኤል ግና ኣብታ ቤተ ክርስቲያንና እውን ተሳኢላ ኣላ፣ ክንሪኣ ኢና። እተን ናብ ኢየሩሳሌም ዝኸፍታ ገፀን ዘለዋ መሳኹቲ ከፊቱ ኣብኡ ተንበርኪኹ ናብ ኣምላኹ ይጽሊ ነበረ። ብድሕሪኡ ንንጉስ ዳርዮስ ከይዶም ምስ ነገሩሉ፣ እቲ ኣብ ኣውራጃ ባቢሎን ዘሎ ኣብ ስራሕ ዘሎ ምሳኻ ግዲ ገበረን፣ ንኣምላኹ እምበር ንዓኻ ኣይሰግድን እዩ ዘሎ ምስ በልዎ፣ ተኣሲሩ ናብ ጉድጓድ ኣናብስ ክድርበ ድማ ኣዚዙ። ናብ ጉድጓድ ኣናብስ ድማ ዳንኤል እንታይ ኮይኑ? ተኣሲሩ ተደርብዩ። ድሕሪ እዚ ግና ልክዕ ንሱ የናግፍን የድሕንን እዩ፣ ኣብ ሰማይን ኣብ ምድርን ከዓ ትእምርትን ተኣምራትን ይገብር እዩ። ንዳንኤል ካብ ኣፍ ኣናብስ ዘድሓነ ድማ ንሱ እዩ። እዚ ዳንኤል እዚ ኣብ መንግስቲ ዳርዮስ፣ ኣብ መንግስቲ ቂሮስ በዓል ፋርስ እውን ሰልጠነ ኢሉ። እዚ ድማ ልክዕ እንታይ ይብል ኣሎ? ከም ኣምላኽ ዳንኤል ገሩ ዘድሕን ዘናግፍ ዋላ ሓደ የለን። ከም ኣምላኽ ዳንኤል ገሩ ኣብ ምድርን ኣብ ሰማይን ድማ ትእምርትን ተኣምራትን ዝገብር የለን ኢሉ እቲ እምነት ዘይነበሮ እቲ ከሓዲ ዝነበረ ዳርዮስ ድማ ንኣምላኽ ብዛዕባ ኣምላኽ ክምስክር ከምኡ ገይሩ ትእምርትን ተኣምራትን ዝገብር ዋላ ሓደ የለን። ናይ ብሓቂ ካብዚ ንሕና እንታይ ኢና ንመሃር ሎሚ? ንዓና ሪኦም ሰባት ክድሕኑ ዶ እጠፍኡ? ኣብ ቅድሚ ሰባት ንሕና እንታይ ኢና ንንበብ? ንድሕነት ሰባት ዶስ ዋላ ንዕንቅፋት? ነብሳት ትረብሕ። ናይ ብሓቂ ናይ ኣምላኽ እንድሕር ኮንካ፣ ምሉእ እምነት ተልይካ፣ ብፍርሃት ኣምላኽ ትነብር እንድሕር ኮንካ፣ ዝንቀሳቐስ ትንበብ መጽሓፍ ኢኻ። ኣናንያን ኣዛርያን ሚሳኤልን ዳንኤልን ርኢናዮ ኢና። ሃዋርያ ጴጥሮስ እውን እቶም ዝሓሚኹምሲ ነቲ ሰናይ ኣካይዳኹም ሪኦም ዝብልዎ ምእንቲ ክስእኑሲ ኣብ ማእኸል ኣህዛብ ኣካይዳኹም ኣጸብቑ። ኣብ ማእኸል ኣህዛብ፣ ኣብ ማእኸል ከሓድያን ነገስታት ኣካይድኦም ስለ ዝጸበቑ እዮም እዞም መናእሰይ ነቶም እምነት ዘይነበሮም ናብከደነጾርን ንንጉስ ዳርዮስን ኣምላኽ ከም ዘሎ ብኣምላኽ ኣናንያን ኣዛርያን ሚሳኤልን ዳንኤል እውን ክምስክሩ ዘብቅዖሞ፣ ነብሳት ንዓና ኮይና ነብሳት ናይ ድሕነት፣ ናይ ምሕረት፣ ናይ ናብ ኣምላኽ መምፅኢ ክንከውን እግዚኣብሔር ይሓግዘና። ኣብ ፅቡቕ ተሊና ሰባት ተላ ኢና ነድሕን፣ ኣብ ሕማቕ ተሊና ድማ ሰባት እንተላ ኢና ንጎድእ እሞ እግዚኣብሔር ንዓና ኮይንና ኣባና ከምቲ ነቲ ፅቡቕ ግብርኹም ሪኦም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎሲ ኣብ ብርሃንኩም ኣብ ቅድሚ ሰብ ይብራህ ዝበለ ኣብ ወንጌል ማቴዎስ ምዕራፍ 5 ቁፅሪ 16 ብኸምኡ ክንመላለስ እግዚኣብሔር ይሓግዘና። ይቕረታ ቁሩብ ግዜ ወሲደልኩም መስለኒ። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። እሞ ብፀሎት ክንዓፁ ኩልና ሓፍ ንበል። ቁሩብ ግዜ ወሲድና ኣለና፣ ይቕረታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ብጎይታናን መድሓናን ኢየሱስ ክርስቶስ ምእንቲ ሰላም ድሓንቱን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልና። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዉ። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለዚ ጉባኤ እዚ ተመስገን። ስለ ብህይወት ብጥዕና ዶ ኣቢልካ ድማ ኣብዚ ጉባኤ እዚ ተሳተፍቲ ስለ ዝገበርካና ተመስገን። በዚ ጉባኤ እዚ ድማ ክብርኻ እንገልጸሉ፣ ንዓኻ ፈሪሕና ነፍሳት ናብ ድሕነት እንዕድመሉ፣ ኣብ ዝኸድናዮ ከም ዝንቀሳቐስ መጽሓፍ ንጽቡቕ ነገር እንንበበሉ ጉባኤ ግበረልና። እዚ ጉባኤ እዚ መውቀሲና ዘይኮነስ ኣብ ቅድሜኻ መጎስ እንረኽበሉ፣ ንዓና ኮይንና ንኻልኦት እንኾነሉ፣ ኣብ ጉባኤ ቅዱሳን ኣብ ሰማይ ድማ ምስ ጉባኤ ቅዱሳን ዘጸንብር ግበረልና። ቅዱስ እግዚኣብሔር ኣምላኽና፣ ነቲ ቃልካ ምፍላጥ ጥራሕ ዘይኮነስ ሰናይ ግብሪ ከፍልጠና፣ ቅኑዕ መገዲ ፍሊጡ ድማ ኣብኡ ከጽንዓና ንስኻ ሓግዘና። እዚ ጉባኤ እዚ እግዚኣብሔር ኣምላኽና ብመንፈስ ኣዕብዩ ናብ ሰማይ ዘጠምተና፣ መወዳእታና ድማ ዘጸብቐልና፣ ንዑናይ ኣቦይ ብሩኻት ዝብል ድምፂ ሰናይ ካባኻ ዘስምዕ ድማ ግበረልና። ወዲ ሰብ መወዳእትኡ እንተጸበቐ እሞ፣ እዚ ጉባኤ እዚ መወዳእታና ዘጸብቕ፣ ክሳዕ ብህይወት ዘለና ብፍርሓትካ ዘመላልስ ግበረልና። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ንዓና እዚ ስለ ዝሃብካና ነመስግነካ። ከምዚ እናደለዩ ክሰምዑ ዘይከኣሉ፣ ዘስምዕዎም ዝሰኣኑ ድማ ብዙሓት ኣለዉ እሞ ሃበልና። ጾምና ባርኸልና፣ ቀድሰልና። ምሳኻ መተዓረቒ መገዲ ንስሓ ኣትሕጁ ናብ ቅዱስ ስጋኻን ክቡር ደምካን ድማ ኣቕራቢ ጾምን ጸሎትን ሱባኤን ግበረልና። ሰላም ኣጀሚርካ ብሰላም ኣፈጽመና። እዚ ጾም እዚ ሕሙማን ዝፍወስሉ፣ ሕዙናን ዝጸናንዕሉ፣ ዝደኸሙ ሓይሊ ዝረኽብሉ፣ ዝወደቑ ዝትንስእሉ፣ ዝጠፍኡ ዝምለስሉ፣ ዝረሓቑ ዝቐርብሉ፣ ዝተጋገዩ ድማ እቲ ቅኑዕ መገድኻ ዝሕዝሉ ጾምን ጸሎትን ሱባኤን ግበረልና። ዝያዳ ኩሉ መንፈሳዊ ሓይሊ እንረኽበሉ ጾም ግበረልና። ንኩሉ ህዋሳትና ድማ ካብ ሕማቕ ነገር ኣጺምካ ኩሉ እንርእዮ፣ እንዛረቦ፣ እንሰምዖ፣ እንኸዶ፣ እንሓስቦ ኩሉ ንኽብርኻ ይኹን። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እቶም ኩሎም ኣብ ርሑቕን ኣብ ቀረባን ኣብ ዝተፈላለየ ቦታ ኮይኖም ኣብዚ ጉባኤ እዚ ተሳቲፎም ዘምሰዩ ድማ እግዚኣብሔር ኣምላኽና በረኸትካ ሃቦም። ከም ቃልካ ክንነብር ኩልና ድማ እስኻ ርድኣና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። መልኣክካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። እዚ ጾም እዚ ድማ ዳግማይ ምጽኣትካ እንዝክረሉ ሰሙን እዩ። እዚ ሰሙን እዚ እሞ ቅዱስ እግዚኣብሔር ኣምላኽና ምምጻእኻ ፈሊጥና ቅድሚ ምምጻእኻ እንሆ ኣቐዲመ ነገርኩኹም ኢልካና ኢኻ እሞ እቲ ኩሉ ኣብ ዓለምና እንሪኦ ከሰንብደና፣ ከፍርሓና፣ ከደንግጸና ዘይኮነስ ካብ ሓጢኣት ከርሕቐና ከዳልወና ኢኻ ነጊርካና እሞ ተዳለና ክንከውን ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት ወራን ሳድጎ ሕፃናት፣ በበስምክሙ ኩኑ ፍቱሓነ ወንጹሓነ፣ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ መልዕ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሐረና፣ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዕ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣገልግሎትኩም እቀበል፣ ንኩልኹም ድማ ዓስብኩም ይሃብኩም። ብሩኽ ምሸት። ኣሜን። ቃለ ህይወት የስምዓልና ኣቦታትና፣ ድሓን። ኣሜን። ቃለ ህይወት የስምዓልና ኣቦና። ተጸለየ ጸሎት ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ቃለ ህይወት የስምዓልና። ብጣዕሚ ጽቡቕ ነይሩ። ኣሜን። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ኩሉ ኩርናዓት ዓለም ብኣንቃዕድዎን ብጥብኣትን ግዜኹም ኣወሃሂድኩም ክትከታተልዎ ዘምሰኹም ቅድስቲ ቤተ ክርስቲያን ብሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና፣ ንዝመጽእ ጉባኤና ብደሓነ ሰላም ዓቂቡ ብሰላም ብጸጋ ክንራኸብ ናይ እግዚኣብሔር ጸጋን በረኸትን ምስ ኩላህና ይኹን። ሰላም ሕደሩ፣ ብሰላም ይራኸበና። ኣሜን። ሕደሩ፣ ደሓን ቀንዩ። ኣሜን። ኣቦታትና ቃለ ህይወት የስምዓልና፣ ደሓን ሕደሩ። ቃለ ህይወት የስምዓልና፣ ደሓን ሕደሩ። ስለና ናይ እቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ። ብሩኽ ለይቲ፣ ብሩኽ ለይቲ።